سلام تختاتلت نايز channel كما يتخونوا تبوكت كونوا ناي وتر تمنيتنان باقنانيو لومون كم وترو العلا قداسنا جلوهم تحستوتات حزنا لكم قريبنا لنا كسام مودات نايز مدب مسانا كنتعنوا بخبرنا عدمكم ناي رحوق ناي قربان بوليتيكاون كطباون زينا تنتنان حزنا لكم قريبنا لنا لايك مقبار شير مقبار ريتوهم بحنات من قد مقداف كم وترو تعويعين نايو كم وترو دما بصمنا مسانا خد كدو نتصبيكم نحنا نبو تحسوتات دما بقالتا يقوم بتزاواري مسزبنا مسحقرنا مسحبرتسبنا نكولاي بقلة سبنا بنا عناون كتنكفنا زغلي زبالنا هنا مجمريا أبزوان زي biggest headline كوين زلو إزن سمع زلنا بيمان تقامن زيو and we're working on that one. It's a problem, but it's going to get solved. They built one of the biggest dams in the world, a little bit outside of Egypt. You know about that? You've been hearing about that one. And that turned out to be a big problem. I don't know. I think the United States funded the dam. I don't know why they didn't solve the problem before that. دحرز زرباناي دونالد ترامب ني إثيوبيا بتخكل تحت أوتوبوس كم زقوا حفا زقلص أزراربا مالتيو ملو بملو نابكوني قبصي تسجع زحابو مدري بخلوتيو هاجر قبر ملس تواهيب له بوغن إثيوبيا استوزد سقوم تكنرينا بوغن قبصي استوزد سقومتن استوهاب قبر ملسن كنرينا مخنياتو أزي نخلوتيوم حدا كابتي أمريكا نايمن سايت عز نايمن تسق أخوينا نايمن سينما قد دقيفة نمن أبغى نمن دويلا شمكل نادي زخوني يكون تقطي نمن تقبر نمن كتحجز زبل حدا كابتي أمونكو كلتيوم أبو واشنطن عبس الوازلوم من البات كابن أبو تودا دار زخوني أبو واشنطن عبس الوا من البات كابن أبو جبس كل واخل كتب التخليقة بردس كن إثيوبيا مس حبرة أفريقيا بدي سابا بسم الله عب دبلوماسيا وش ودايز اللوم سلزي من زيارة تسمع عنت كله كلت يوم ولن تكون معد جنزبيه من اللوبيست استخفلو مغنياتو كلت يوم أمريكا أبغى نزو دوز بلتو زبالته ديل كراكب كم زغل الناس لزلوم سلزي إذا قداينا كلت عبيت هجرات نعنا دما إيرترا زيوم كلت كبال عقلو نعنا تبغيو بفلاي أب أسرع مشون كنا نري غلنا أسرع مشون أسرع شدشن إثيوبيا ملو أتوكرو أبي أحمد كابت زلو وشجر نموزع أنا بإيرترا ورار كم بلان حزواب زخدول زلو ناي جبس جنبار بزرع على درجة خفته له خلو definitely نتناتو أكايدا أتحساس با عبس أجامي تفترة له معناته مس جبس زلو قداي كم زلو ولا غزل نابلن تسعنيهم ناي سوماليا ونكمو أبي إيرترا أتوكير عما أنت غيره عالم شلل كتب لانيا زبل إمنة اللوسو إيرترا عالم بزح سل عالم بمحبرة سب عالم الجيران سلوا تنصلون سلزلوا نابي إيرترا قص يزقبرو شلل كبلوني يقول يوم الزجن مسجبتي أي وقع أي سلام أبزل له كنا تطوين أب متفنا كهاللقون تغيري يزبل سلزي من الصوماليا زنا برز مدنا تبتق صوماليا تسمعنا تلومي ترجمني كتفضل لكم مع بلاتنا يا عرب ليج يوم كم ما بزحات انترست زلوا في صوماليا زلوا نساتو تسمعنا تلومي حكر مزراب مهنيات مجابريات الدعرقين كا تسمعنا تكلك أبو منصر عجي كل زيرينا نبت ملستات كناتينا إذا ملستات زدما العلا قداسنا كلوي مجمريا بريزنت ناي جبتي عبد الفتاح السيسي اب سوشيال ميديا دحرتي مجلس ناي دونالد ترامب زحبو حبريتا ترينا تايبل Egypt appreciates the statement of the US President Donald Trump which demonstrates the seriousness of the United States under his leadership in exerting efforts to settle conflicts and stop wars لذي دونالد ترامب كل جزء من البعض اب دبلوماسي ناي امريكا اب دبلوماسي اسرع حمشتن دونالد ترامب نسخة نقوسيقا كما غايلن تدايل كأيسل تاكاني yeah this is how diplomacy is working ناي نيتو ما راح يكونوا بلالو ناي European Union ما راح يكونوا بلالو ناي عرب ما راح كلهم يكونوا بلالو if you want something قال نجر كاب أمريكان تدايل كاب زبنا دونالد ترامب you are genius ناي بحق كي لا يغاس ساطر يغاس شجرت فتح كتب لنا كلا لك أنت نتيجة قناتو سبق يركح مجبخت كلا لك I'm sorry this is how things are working كسرت أكانت تدايل you have to follow the rules these are the rules انتهي زبل زلو جبت ايون دما مالناي لمج اتيوم سلازي they know these things سلازي ابتحت مرحنات ناي دونالد ترامب حدا عبي اتوب النترايلو نسدما اب غزيو نتي زلو صقم امونغ ኢትዮጵያን ግብፅን ዘሎ ተጠውነ መባሉ ዓቢ ሓይሊ ክልዎ ይኽእል እዩ
لعل كله أبكالوت تتصعبوتاتن كويناتن نريو زلنا صغطي ناي دونالد ترامب ويون متعصف ناي دونالد ترامب شجرات كفتح نريو لنا so for example, Egypt affirms its confidence in President Donald Trump's ability to solve complex problems and establish peace, stability, and security in various parts of the world, be it in Ukraine, Palestinian territories, or Africa. ስለዚህ ግብፂ ሙሉእ እምነት ኣለዋ ኣብ መርሕነት ናይ ዶናልድ ትራምፕ ነዚ ኩነታት እዚ መፍትሒ ንክትረክበሉ እዚ ከዓ ዶናልድ ትራምፕ ድሮ ኣብዘን ዘለዋ ዝሓለፈ ኣዋርሕናቱ ዓበይትን ሕልክላክ ዘለዎም ፀገማት ናይ ዓለምና ክፈትሕ ርኢና ኣለና ሰላምን ርግኣትን ፀጥታን ድማ ከስፍን ርኢና ኣለና እዚ ድማ ዩክሬን ክኸውን ይኽእል ኣብ መስርሕ ዘሎ ናይ ፈለስጢን ክኸውን ይኽእል ከምኡ እውን ኣፍሪካ እናበለ ኤግዛምፕል ይዝህብ ዘሎ ድረኣናዮ እኮ የብልናን ግን ከምኡ ጌርካ ክጀናጅን ክትክል ኣለካ Egypt appreciates President Donald Trump's keenness to reach a fair agreement that preserves the interests of all on the Ethiopian dam and his emphasis on what the Nile represents for Egypt as a source of life. ስለዚህ ዳይ ዝብል ዘሎ ንሕና ነቲ ዶናልድ ትራምፕ ዝሓስቦ ዘሎ ወይ እውን ተበግሶ ናይ ዶናልድ ትራምፕ ሓደ ርትዓዊ ዝኾነ ስምምዕ ኣብ መንጎ ክልቲአን ሃገራት ብጉዳይ ዲጋ ናይ ኢትዮጵያ ማለት እዩ ልዕሊ ኩሉ ድማ ብዛዕባ መረዳእታ ናቱ ናይ ኒል መረዳእታ ናቱ ድማ ናይ ዶናልድ ትራምፕ መረዳእታ ናይ ኒል ልዕሊ ኩሉ ድማ ኒል ንግብፂ እንታይ ምዃኑ ምርድኡ ምንጭ ናይ ሂወት ምዃኑ ምርድኡን ምርቁሑን እዚ ድማ ኣገዳሲ እዩ እናበለ ዘስምረሉ ዘሎ Egypt renews its support for President Donald Trump's vision of establishing just peace, security and stability for all countries in the region and the world. ስለዚ እንታይ ዝብል ዘሎ ግብፂ ሕጉስቲያ በዚ ዶናልድ ትራምፕ ብናይ ደገፍ ናይ ደጊማ ዶናልድ ትራምፕ ደጊሙ ፕሬዚደንት ዶናልድ ትራምፕ ደጊሙ ነቲ ሰላምን ርግኣትን ፀጥታን በዚ ጉዳይ እዚ ክፈትሕ ተበግሶ ብምውሳዱ ኣዝያ ሕጉስቲ ምዃና እዩ ዝነግር ዘሎ ስለዚ እንታይ ኢና ንርኢ ዘለና Egypt values the statement by the President Donald Trump and demonstrates ስለዚ ጀነራሊ እሳ በብዙሕ መንገዲ ድማ ተገሊፃ ንሪኣ ኣለና ግብፂ ዳርጋ ብድሕሪ መጋረጃ ዝሰርሕዎ ዝነበሩ ኣብ ንዑ ዘይምልከት ኩነታት ይመፅኡ እዚ ኩነታት እዚ ዶናልድ ትራምፕ ብዛዕባ ግብፂ ክዛረብ ዝደገደዶ ኣካል ኣይነበረን ኔቶ ጉዳይ ናይ ራሻ ናይ ቻይና እዩ ክዛረብ ዝግብኦ ነይሩ ቴማ ናይ ግብፂ ይኮነ ነይሩ ግን ሃንደበት ኣምፅኡ እዚ ጉዳይ ናይ ግብፂ ምናልባት ኣብቲ ቅንያት እቲ ምዝኾነ ይኹን ናይ ግብፂ ኢንተረስት ግሩፕ ተዛሪቡ ድዩ ነይሩ ዋላ out of nowhere ብዛዕባ ዓብይ ኣጀንዳ ናይ ግብፂ ሞኻ ኣብ ጎኒ ግብፂ ኮይኑ ስለተዛረበ ኢትዮጵያ እዚ ከም መርድእ ኮይኑ ይመፅዎም ናይ ኢትዮጵያ መልሲ እውን ከርየኩም እየ ብሓፈሻ እንታይ እዮም ዝብሉ ዘለዉ ብወገን ግብፃውያን ብኩሉ መንገዲ ከም ዝገልፅዎ ዘለዉ እዚ ሓደ ኣገዳሲ ተበግሶ ከም ዝኾነን ልዕሊ ኩሉ ድማ እቲ ዲጋ ኣሜሪካ ፋይናንስ ከም ዝገበረቶ ዝገልፅ ሓበሬታ ወፂኡ ኣሎ ስለዚ እንታይ ይብሉ ኣሎ ግብፃውያን there is an old rule he who gives can also take away the Grand Ethiopian Renaissance Dam has by many accounts become an American influenced project by virtue of its planning financing or geopolitical context ስለዚ እንታይ እዮም ዝብሉ ዘለዉ ግብፃውያን ድማ እቲ ዝህብ ሓደ ኣዘራርባ ኣሎ ወይ ኣባህላ ኣሎ እቲ ዝህብ ነቲ ዝህቦ ክወስዶ እውን ስለ ዝኽእል ምግንዛብ የድሊ ብሉ ኣሎ ስለዚ እዚ ዲጋ እዚ እዚ ጌርድ ዝበሃል ዘሎ ብመሰረቱ ካብ መበገሲ እዩ ካብ ፋይናንስ ናቱ ካብ ኣሰራርሓ ናቱ ካብ ጂኦፖለቲካዊ ኣፅልዋ ናቱ ናይ ኣሜሪካ ፕሮጀክት ከም ዝነበረ ንፈልጥ ኢና ንሕና ከዓ ይብሉ ኣለዉ ግብፃውያን ሕጂ ስለዚ ንግብፂ ንምድኻም ዝተገብረ ፕሮጀክት ከም ዝኾነን ብእስራኤልን ብኣሜሪካን ዝተደፍአ ፕሮጀክት ብፍላይ ብእስራኤል ዝተደረኸ ፕሮጀክት ወይ እውን ዝተሃንደሰ ፕሮጀክት ምዃኑ ግብፃውያን ብኡ እዮም ዝዛረቡ ስለዚ ከም ንሪኦ ዘለና ኢትዮጵያውያን ድማ እዚ ዲጋ እዚ ናትና ንሕና ጥራይና ናይ ኢትዮጵያ መልሲ ብክልተ መንገዲ ክንሪኦ ኢና ሓደ እቲ ሪኣክሽን ናቶም ሚድያ ናቶም እንታይ ኢሉ ክንርኢ ድሕሪኡ እቲ ሚኒስትር ግዛት ወፃኢ ናይቲ ሃገር ድማ እንታይ ኢሉ ሚድያ ናቶም እንታይ ይብላ ኣሎ Egypt praises Donald Trump's offer to solve Ethiopia Nile row fears quid pro quo ስለዚ እንታይ እዮም ዝብሉ ዘለዉ ብሓፈሻ ግብፂ ከም ዝተሓጎሱ ይርዩ ኣለዉ Egyptian observers have welcomed remarks by US President Donald Trump about the desire to broker and negotiate a settlement of the dispute between Egypt and Ethiopia over the latter's construction of ስለዚ ብዛዕባ እቲ ዲጋ ገለ መፍትሒ بدانነት ናይ ዶናልድ ትራምፕ ከጋጥም ከም ዝኽእል ግብፃውያን ብሓጎስ ተቐቢሎም ነቲ ናይ ዶናልድ ትራምፕ መግለፂ እዮም ዝብሉ ዘለዉ ስፒኪንግ ኣብ ናይ ኣጋጣሚ ተዛሪቦ ከም ትሪእዎ ዘለዎም ኣብ ናይ ኔቶ ሰክረታሪ ምስኡ እናተራኸበ ከሎ ንዑ ዘገድስ ኩነታት ኣይነበረን ግን ዌል ዶናልድ ትራምፕ ብዛዕባ እንታይ ይዛረብ ኣገዳሲ ንሱ ጥራይ ዝወስን ኣጀንዳ ዘለዎ ሰብ ኣይኮነን
I think if I am Egypt, I want to have water in the Nile, and we are working on that. President said he lashed out at the Ethiopian dam, noting that it closes off water to the Nile, even referring to Egypt's dependence on the river for the 97% of its water. ስለዚ ኩሉ እቲ ስነ መጎት ንሱ ተጠቀመሉ ናይ ግብፂ ብምዃኑ ኢትዮጵያውያን ሕማቕ ተሰሚዖም ኣሎ። This is the second time ዝኻ መበል ካልኣይ ግዜ እዩ ከም ዝዛረብ ዘሎ ብምባል ንሳቶም ብሓቂ ሕርቃን ተሰሚዕዎም ከም ዘሎ። Nevertheless, 12 years of negotiation between two sides, along with Sudan, another Nile River riparian state, yielded no results, which led Egypt to accuse Ethiopia of acting unilaterally and violating the 2015 Declaration of Principles of the Dam, overlooking Egyptian concerns. ስለዚ ግብፂ ብተሪር እያ ነዛ ሃገር እዚኣ ትኸሳስ ዘላ። እዚ ድማ ከም ኤርትራውያን ገለገለ ኣለዉ እዚ እኮ ጉዳይና ኣይኮነን ገሌኹም እኳ ሓንቲ ይርዳእኩም ንፖለቲካ ከመይ ከም ዝሰርሕ። ፖለቲካ ማለት ኩሉ ዝተተኣሳሰረ ነገር እዩ። ኣይኖ መብዛሕትኩም ከም ዝርዳእኩም ገለገለ ሰባት ኣለኹም ጉዳይና ዘይንገብር ጉዳይካ እዚ ንዓኻ መን ንዓና ቃት ኣይኮነን። ኣብይ ኣሕመድ ካልእ ፀላኢ እንተረኺቡ ንኤርትራ ፅቡቅ እዩ። ኤርትራ ኦፍ ኮርስ ካልእ ነገር ድማ ኣብዚ ክርዳእኩም ዘሎ ኣነ ኣብዚ ካቨር ክገብር ከለኹ ብዛዕባ ናይ ኤርትራ ምዕባለታት ኤርቲቪ ፅቡቅ ጌሩ ካቨር ገብረልኩም ኣሎ። ስለዚ ኣይ ዶንት ዋንት ቱ ሪፒት ኤቭሪቲንግ። ኤርቲቪ ብዛዕባ ዝግበር ዘሎ ኣብ ኤርትራ ዝብልዎ ዘሎ ናይ ኤርትራ ምዕባለታት ከመይ ይኸይድ ኣሎ ጎቶ ኤርቲቪ እኹል ሓበሬታ ኣለኩም። ስለዚ ንሕና ንቦ ዘለና ኤርቲቪ ካቨር ዘይገብርዎ ምክንያቱ ምስ ኤርትራ ስለዘይከይድ ወይ እውን መንግስቲ ኤርትራ ክዛረበሉ ስለዘይደሊ እዚ ነገራት እዚ ከም ኤርትራ ወግን ንሕና እንታይ ኢና ንደሊ ዘለና ንፀላኢኻ ፀላኢዩ ዓርክኻ እዩ ዝበሃል ፖለቲካ። ብፍላይ ድማ እቲ ፀላኢኻ ኩናት ክእውጅ ነገር ዝደሊ ሓዊ ዝፅሕትር ፀላኢ እንተለካ ኮይኑ ንዕኡ ካልኦት ነገር ዝደልይዎ ንዕኡ ከውድቕዎ ዝደልዩ ሓይልታት ክመፁ ከለዉ ንዓኻ መክሰብ እዩ። ስለዚ ነዚ ነገራት እዚ ንሕና ብዕምቆት ክንርድኦ ክንክእል ኣለና። እንተወሓደ እዚ ግዜ ክገዛልና እዩ ንዓና ነቲ ንኣቢ ከውድቕዎዮም ወይ ከኣልይዎዮም ክንብለኩም ኣይንኽእልና። ግብፂ ንባዕሎም ሓደ ኔጎሽየትድ ሰትልመንት ሓደ ርትዓዊ ዝኾነ ዲል እዮም ዝደልዩ ዘለዉ ዶናልድ ትራምፕ ድማ ከምኡ ክገብረሎም። ስለዚ ምስ ኣብይ ኣሕመድ ኣብ ሓደ ዲል ክበፅሑ እዮም ኣይበፅሑን ካላርስ እዩ። ንዓና ንኤርትራ ግን በቲ ሓደ ግዜ ገዛልና ኣሎ፣ በቲ ካልእ ድማ ናይ ኣቢ ፀላእቲ እናበዝሑ ክኸዱ ከለዉ ንኤርትራ ረብሓ ኣለዎ። ጉዳይ ናይ ሶማልያ ፋሕ ክብል ከሎ ዝነበሮ ንሶማልያ ቢዱ ሒዙ ንሱዳን እውን ኣደቃቂሱ ናብ ኤርትራ ጥራይ ከተኩር እዩ ዝደሊ ዘሎ እሱ ገስወት ኖ ናይ ፋኖ ጉዳይ ደቂሱ ንተጋሩ ጨፍሊቑ ኣተኩሮ ናቱ ናብ ኤርትራ ባሕሪ ክምንጥል ገለመለ ዝብል ዘሎ እዚ ነገራት እዚ ንኸይከውን ድማ ናብኡ ንኸይበፃሕ ነገራት ፋሕ ክብሎ ከሎ ድማ ንዓና ረብሓና እዩ ንዓና ንኤርትራውያን። ስለዚ ኣብዚ ምግንዛብ ከድልየና እዩ። So ኢትዮጵያውያን they are completely unhappy እንታይ ክገብሩ ይኽእሉ ኔክስት ስቴፕ ናቶም ኣብዚ ከም ንሪኦ ዘለና ብርግፅ ሓደ ካብቲ ክገብርዎ ኢትዮጵያ ክትገብሮ እያ ኢልካ ትፅበዮ ንኣምባሳደር ናይ ኣሜሪካ ፀዊዖም ከዘራርቡ ክኽእሉሎም እቲ ሚኒስትሪ ጉዳያት ወፃኢ ናይ ኢትዮጵያ ነቲ ኣምባሳደር ናይ ኣሜሪካ ምፅኡ ዘይበርሃሉ ነገራት እንታይ ማለት እዩ ዶናልድ ትራምፕ ኢሉ ከዘራርብ ይግብኦ። ሳምኒንግ ዝበሃል ዘጂ ድሕሪ ሓንቲ ሃገር ካብ ኩንነት ወፃኢ ኣንፃር ረብሓኻ እንተ ተዛሪባ ኣምባሳደራት ፀዊዕካ ኣብ ሚኒስትሪ ጉዳያት ወፃኢ ናትካ ተዘራርቦ እዚ መብርሂ ተሓትት ማለት እዩ። ኢትዮጵያውያን ከምኣ ንኽብሉ ፈሪሆም ዝገርመኩም ነቲ ኣምባሳደር ናይ ኣሜሪካ ፀዊዖም እዮም ናብቲ ፎሬን ኣፌርስ ናብቲ ሚኒስትሪ ጉዳያት ወፃኢ ናቶም ግን ነቲ ጉዳይ ዶናልድ ትራምፕ ዝበሎ ክንከሰ ኢለ ብቁጣዕ መልሲ ክቡ ይደለዩ። ኣብይ ኣሕመድ ሓንቲ ነገር ኣብዚኣ ትርዳእና ነ ኣብይ ኣሕመድ ይፈልጥ እዩ ኣበይ ሓያል ኮይኑ ኣክት ክገብር ከም ዝኽእልን ኣበይ መልሓሱ ቆርፂሙ ስቕ ኢሉ ከም ዝኸይድ ንፈልጥ እዩ። ዶናልድ ትራምፕ ዝብላ ዘሎ ንኢትዮጵያውያን ተቆጥዕን ፀርፊ ምዃናን ይፈልጥ እዩ ኣብይ ኣሕመድ ወላ ኢትዮጵያውያን። ምክንያቱ እዚ ዲጋ እዚ ብገንዘብና ብረሃፅና ስራሕና ኢሎም ዝጀሃርሉ ዘለዎ ዲጋ እንታይ ዝብሎም ዘሎ እሱ ባዕልና ኢና ሰሪሕናዮ ንሕና ኢና ድማ ሓደ መፍትሒ ክንረኽበሉ ንኽእል ክብል ከሎ ሓደ ዓብ ፀርፊ ምዃኑ እዚ ርዱ ኮይና ንወሰዶ። ስለዚ ፀዊዖም እንታይ ኢሎም ስቴት ሚኒስተር ኦፍ ፎሬን ኣፌርስ ኣምባሳደር ሓደራ ኣበራ እንታይ ኢሉ ሎ conferred with the US ambassador to Ethiopia, Ervin Jose Masinga, at his office today. During the meeting, the two sides held extensive discussions on the bilateral relations and regional issues of mutual concern. Ambassador Hadra emphasized the importance of continued engagement and collaboration at the levels to further strengthen the long-standing friendship between Ethiopia and the United States. ስለዚ ስለምንታይ ኮም ኢሉ ስለምንታይ ብዛዕባ ዲጋና ዘይኮን ተዛሪቡ ስለምንታይ ኣብ ጎኒ ግብፂ ኮይኑ ዘረባ የለን ንዶናልድ ትራምፕ ብኣምባሳደር ገይሩ ከስምዖ ከም ዘይክእል ፅቡቅ ገይሩ ስለ ዝፈልጥ at least the recognition of ናይ ኢትዮጵያ
እዚ ቁርብ ስለይ ካብ ናብሲ በልዐውን ክትብላ ትኽእል ኢኻ ዓቕምኻ ምፍላጥ እውን ኣገዳሲ ስለ ዝኾነ ዓቕምኻ ምፍላጥ ኣንጻር ዶናልድ ትራምፕ ፍቕራ ኣይ ከምዘይ ዋፆም ፅቡቅ ገይሮም ፈሊጦም ዋላ እኳ ይቆጥዖም እንተሎ ዋላ እኳ ይሕርቆም እንተሎ ዋላ እኳ ቤላ ገይሩ ይሃርሞም እንተሎ ኣንጻር ዶናልድ ትራምፕ ኣፍካ ነፊሕካ ምዝራብ ፀገም ምዃኑ ተረዲዎም ኣሎ ስለዚ ዝምድና ናይ ክልቴና ሽርክነት ናይ ክልቴና ንኸነዕቢ ክንሰርሕ ከም ዘለና ተባሂልና እዮም ዝብሉ ዘለዉ እዚ በቲ ሓደ ክትሪኦ ከለካ ስፓይንለስ ዝብሎ ዓንዲ ሕቆ ዘይብሉ ፈራሕ መንግስቲ ድሕሪ ኮይኑ ከምዚ ዓይነት ባህሪ ዘርኢ ይብሉ በቲ ካልእ ድማ ኣነ ክሪኦ ከለኹ ዘይነው ኣንጻር ኣቢ ተዛሪቦም ከድምዑ ከምዚ ኣንጻር ዶናልድ ትራምፕ ተሪር መርገፂ ሒዞም ክወፅዋ ከም ዘይክእሉ ስለ ዝፈልጡ ጎሲሞማ ድሓን ነዚያስ ጎሲብና ሓሊፍና ኣለና ብምባል ሸፈፍ ኢሎማ ክሓልፍዋ ንርኢ ኣለና ስለዚ again this is another step ነቲ ዘሎ ኩነታት ኣብ መንጎ እዚኦም ሓይልታት ናበይ ገፁ ይኸይድ ከም ዘሎ ንምግንዛቡ ዝኣክል ንሪኦ ዘለና ኢና ሕጂ ሓንቲ ኣርቲክል ናይ መወዳት ኣብዚ ግብፃውያን ኣብ ገለ ዘውፅዋ እዮም which is pretty much the same general ንውሕ ዝበለ ኣርቲክል ይፅሓፍ ኣሎ ብዛዕባ እዚ ጉዳይ ናይ ኢትዮጵያ ናይ ግብፅን ኩሉ ግዜ ግን እንታይ እየ ዝርዮ ኣነ ብኸመይ እየ ዝርዮ ነዚ ጉዳይ እዚ ኢለኩም ኣብ መንጎ እዚኦም ክልተ ሃገራት ዘሎ ቴንሽንስ ጀነራሊ ከም ባህሪ ማለት እዩ ኣነ ክልተ ሃገራት ክተፋነና ናብ ኩናት ክኸዳ ዕግርግር ክህሉ ኣብ ኣፍሪካ ድሌት የብለይ ሰላም እየ ዝደላኒ እንተኾነ ሓደ ግዜ ኣብ ከባቢኻ ዘሎ ኩነታት እናንበብካ እትኸደሉ ብፍላይ ድማ ኣብ ከባቢኻ ኩናት ከም መቐፀልታ ናይ ስልጣኑ ዝርኢ ዘሎ ሓይሊ እንድሕር ኣሎ ኮይኑ ኣብዪ ኣሕመድ ማለት እየ ብካልእ ዘራርባ ናይ ኣብዪ ኣሕመድ ኣካል ኢንጌጅመንት ክእትዎ ዝኽእል ኣካል ኩነታት ክእትዎ ዝኽእል እንተሪኢኻ ንዓኻ ረብሓ ኣለዎ ማለት እዩ ስለዚ በዚ ዓይኒ ክንሪኦ ከለና እቲ ንሪኦ ዘለና ኩነታት ንዓና እውን ኣገዳስነት ዘለዎ እዩ ዋላ እኳ ብቐጥታ ኣብ ጉዳይ ናይ ግብፂ ኢድና እንተዘይብልና ኤርትራ ምስ ግብፂ ፅቡቅ ዝምድና ኣለዋ ኣብ ፅቡቅ ዲፕሎማሲ ይኸዱ ከም ዘለዉ ንሰማዕ ኣለና ከም ሓደ ካብቲ ልንቀነ ከም ዲፕሎማሲ ኣብ መንጎ ክልቲአን ሃገራት ናብ ፅቡቅ ዳይሬክሽን ይኸይድ ከም ዘሎ ዘርኢ ቀፃሊ ኒና ንርኢ ዘለና ሓደ ወይ ክልተ ግን ሓደ ካብኡ እዚ ንሪኦ ዘለና ኢና ለንቀነ ኤርትራውያን ጋዜጠኛታት ናይ ሚድያ ስልጠና ኣብ ግብፂ ክረኽቡ ክወስዱ ከይዶም ከም ዝነበሩን ናትናኤል ዘሚካኤል ኣብ ኤክስፖስት ከም ዝገበሮ ዋላ ግዲዮን እውን ፖስት ገይርዎ ነይሩ in a move that underscores its commitment to now Eritrea investing in human capital for national advancement so a recent milestone in this endeavor is the graduation of a cohort of media professionals from Cairo's prestigious Maspero Media Academy. This initiative is part of a broader strategy of partnering with neighboring countries to enhance skills and foster progress across the sectors. So the intensive training program, which covers journalism, broadcasting, and digital media production, equips these professionals with advanced skills in storytelling and ethical media practices. So ግብፃውያን ኣብ ግብፂ ከይዶም ኤርትራውያን ሓደ ናይ ሚድያ ተመክሮ ከም ዝወሰዱን ከምዚ ንሪኦ ዘለና ድማ ኣብኡ ብስልጡን ዝኾነ ቴክኖሎጂ ከመይ ጌርካ ዛንታ ናትካ ወይ ስቶሪ ናትካ ትነግር ከመይ ጌርካ ንቴክኖሎጂ ነዚ ዲጂታል ሚድያ ትጥቀመሉ ዝብል ኣገዳሲ ሓበሬታ ስልጠና ከም ዝወሰደቲ ኣባላት ናይ ኤርቲቪ ናይ ኤርትራ ማለት እዩ ከም በዓል ስሌማን ኣቤ ንሪኦም ዘለና እዚ ሕጂ ኣገዳሲ እዩ ግብፂ ብብዙሕ መንገዲ ካባና ዝበለፀ ቁጠባ ኣለዎም ካባና ዝበለፀ ትምህርትን ኢንስቲትዩሽንስ ናይ ሃየር ኤጁኬሽን ናይ ቴክኖሎጂ ናይ ካልእ ዕድላት ስለ ዘለዎም ኤርትራ ምስኣ ትገብሮ ሽርክነት ልክዕ ከምቲ ምስ ቻይና ትገብሮ ሽርክነት ንብሎ ኣገዳስነት ኣለዎ ረብሓ ኣለዎ ስለዚ ነዚ ክንርኢ ከለና ድማ ከመይ ኤርትራውያን ክወትሩ ንሕጎስ ምክንያቱ ኣት ሳም ስቴጅ ኤርትራ ስልጠና ዓቕሚ ሰባ ብፍላይ በቲ ሌተስት ቴክኖሎጂ ክትዓቢ ክትክእል ኣለዋ ክንብል ከለና ስኢልካ ካብ በዓልካ ጥራይ ትገብሮ ኣይኮን you name just ኬንያ ፅቡቅ ትምህርቲ ኣለዎ ዝኾነ ሃገር ጥቀሰለይ መብዛሕትኡ ግዜ ክኢላታት ናቶም ናብ ኤሮጳ ናብ ኣሜሪካ ናብ ቻይናን ሰዲዶም እዮም ዘምህሩ ስለዚ ኣብ ዓድና እኹል ትምህርቲ ኣሎ ኢልካ ክትጃሃር ኣይትኽእልን ኢኻ ኣብተን ብቴክኖሎጂ ንቕድሚት ከይደን ዘለዋ ካባኻ ዝሓሸ ዘለዋ ሃገራት ከድካ ናቶም ብቅዓት ናቶም ቴክኖሎጂ ናቶም ኣገባብ ነገር ተተማሂርካ ካብ ግብፂ ብዙሕ ክንረብሖ ንኽእል ነገራት ከም ዘሎ መገንዛብ የድሊ ስለዚ ኣካል ናይቲ ክልቲአን ሃገራት ዝኸድዎ ዘለዋ ዲፕሎማሲ ኤርትራውያን ከምዚ ኢሎም ከይዶም ትምህርቲ ክወስዱ ከለዉ ስልጠና ክወስዱ ከለዉ ንዓና እንታይ ይስማዓና ከም ኤርትራውያን ፅቡቅ ነገር ንርኢ ኤርትራ ድማ እንተወሓደ ወላ እቲ ንቻይና ዶ ምስ ገለፅ ዘሎ ፅቡቅ ዝምድና ጥራይ ዘይኮነ ኣብቲ ከባቢያ ምዝየን ግብፂ ይኹን ስዑድያ ዘሎ ርክብ ናብ ተግባራዊ ነገራት ተቐይሩ
ላይክ ፕራክቲካል ሂወት ናይ ኤርትራ ክቅይር ዝኽእል ነቲ መንእሰያት ሂወቱ ክቅይር ዝኽእል ነገር ማለት ኣብ ትምህርቲ ሲ ሕማቅ ደረጃ የለና ንፈልጥ ኢና ኤርትራ ሲ ኣብ ትምህርቲ ዝሓመቐ ደረጃ ኣላ ክንብል ኣይንኽእል ኢና ምክንያቱ ዳርጋ ዝርጊሕ ናይ ትምህርቲ ካብ ካልኦት ኣፍሪካ ዝሓሸ ከም ዝኾነ ኢና ንርኢ ኣገባብ ትምህርቲ ወላ እውን ቀረብ ናይ ጥዕና ብመንፅር ናይቲ ሃገር ዝርግሐ ትሪኦ ከለካ ካብ ካልኦት ሃገራት ዝሓሸ እምበር ዝሓመቐ ኣይኮነን ኤርትራ ጠቕላላ ድሕሪት ኮይና ትሉ ዘላ ነጥቢ ድሕሪ ትምህርቲ ትመንሰይ ዕድል ናይ መጻኢ ዕድል ናይ ቁጠባን ናይ ሂወቱ ናይ ምምስራት ቻንስ ስለ ዘይብሉ ጥራይ እምበር እቲ ዘሎ ናይ ትምህርቲ ዕድላት እቲ ዘሎ ናይ ሞያ ዕድላት ናይ ጋል ካብ ካልእ ሃገራት ይሓይሽ እምበር ኣይሓምቕን ዝርግሐና ትኽትሪኡ ኣለኩም ተርጀምሉ ኣዲስ ኣበባ ኦንዚ ዩኒቨርሲቲ ላ ብላ ኖ ክንደይ ሰብ ካሎ ጠቕላላ ትምህርቲ ዘይረክብ ኣብ ኤርትራ ርትዓዊ ዝኾነ ዝርግሐ ኣሎ እዩ ብዓቕሙ ማለት እዩ እታ ኣብ ኤርትራ ጠቕላላ ዘየላ ማለት እዩ ስኻ እቲ ሃገራዊ ድሕነት ዝበሃል ሕቶ ስለ ዘሎ እቲ ሃገር ኣብ ናሽናል ሴኪሪቲ ጉዳይ ስለ ዘላ እቲ ክተት ዝበሃል ስለ ዘሎ ጠቕላላ እቲ መንእሰይ ሂወት ክህልዎ ኣይከኣለን ኣሎ ሂወት ተዘይብሉ እቲ መንእሰይ ድማ we all know what happens ነዛ ቪድዮ ትሪእያ ዘለካ ብኤሮጳ ኣሜሪካ ስለምንታይ ከም ዝወፀኻ ስለምንታይ ከም ዝወፀኹ ፅቡቅ ጌርና ኢና ንፈልጥ we cannot lie to ourselves ክንሕሲ ንኽእል ኢና ተርጀኹኒ ንስኻ ወይ ንስኺ ወይ ኣነ ስለምንታይ ኣብ ኤሮጳን ኣሜሪካን ኣብ ካልእ ዓለምን ኣለና ስለዚ እቶም መንእሰያት ኣብኡ ዝዓብዩ ድማ if they cannot see life after graduation ትምህርቲ ምስ ወዱ ኣበይ ክሰርሕ እየ ኣበየ ክዓቢ ኣበየ ክወናጨፍ ነዚ ነገር እዚ ንጹር ዝኾነ ስእሊ እንተዘይብሎም ንፍተዎ ንፅላዮ ካብቲ ሃገር ምውፃእ ዝወፁ መንእሰያት ክህልው እዮም ነዚ ጠጠው ንምባል ነዚ ነገር እዚ ጠጠው ከነብሎ እንደል እንተኮይና ሓደ ግዜ ሲ እቲ ኢንቨስትመንት ናይ ኤርትራ እውን ኤንድ ጎል ናቱ እንታይ እዩ ክንርዳእ ክንክእል ኣለና እንድሕር መምሂርካ ንደገ ዝወፅእ እንድሕር ኮይኑ እቲ መንእሰይ where is the benefit እጂ ኣለኹም ገሊኹም ኢሞሽናል ተዛረብ ነቲ ክውንነት ትርእይዎ ሲ ከይረኣኹሞ ተዛረቡ ሰባት ኣለኹም ኣነ ይገርመኒ እዩ you cannot deny the facts ነቲ ዘሎ ኩንነት ክትነፅጎ ይትኽእልኒ ኢኻ እንታይ እቲ ኩንነት ከ ብዙሕ መንእሰይ ናትና በቲ ዘይውሑድ ፀጋታት ናይቲ ሃገር ተማሂሩ ሰልጢኑ ኣብ ክንዲ እቲ ቁጠባ ናይቲ ሃገር ከበርክት ዝኽእል ካብቲ ሃገር ይወፅእ ኣሎ ስለምንታይ ከ ይወፅእ ኣሎ ከዳዓ ስለ ዝኾኑ ከም ዝኾኑ ኣና ኣይኮኑን ሰባት ስለ ዝኾኑ እዮም ዝወፅእ ዘለዉ የስ እቶም ኣብ ኤርትራ ዘለዉ ዝለዓለ ተፀማምነት ዘለዎም ዝለዓለ ዕላማ ዝሰረዶም ኣለዉ ኣብ ኤርትራ ነቲ ሃገር ደው ኣቢሎማ ዘለዉ ዓበይ ክብሪ ድማ ኣለኒ ነዞም ሰባት እዚኣቶም ግን ኤቭሪ ኤርትራያን መንእሰይ ከምኡ ክኸውን ኣይክእልኒ ከምኡ ከም ዘይኮነ ድማ ብተግባር እቲ ውፅኢት ንሪኦ ኣለና እቲ መንእሰይ እናወፅእ ይኸይድ ኣሎ ስለዚ ኤርትራ ወዓል ሕደር ከይበለት ገለ ነገር ኣጃስትመንት ክትገብር ክትክእል ኣሎ ገለ መንእሰይ ካብቲ ግንባራት ከተጣይስ ክትክእል ኣሎ ወላ ሮቴሽናሊ ይኹን ሓደ ሰብ ንሓደ ዓመት ኣብ ሲቪላዊ ሂወት ዝፀኒሑ ሽዑ ድሕሪ ዓመት ናብ ቦትኡ ክምለሰሉ ዝኽእል something has to be figured out when is this something ማሲኸ ዝኸውን ዘሎ maybe in 2 years maybe I don't know when ግን they have to መንግስቲ ኤርትራ ገለ ነገር ሲ ክነግር ክኽእል ኣሎ እዚ ኻ ሮኬት ሳይንስ ኣይኮነን very simple እዩ ኣይሓስብዎን እዮም ክብሉ እውን ኣይክእልኒ ዘይምግባሩ እቲ ግዜ እናተመጠጠ ክኸይድ ከሎ ግን እንታይ ዝገብር ዘሎ ነቲ ሰብ ተስፋ ከም ዝቆርፅ ዝተምሃረ መንእሰይ ኣሚን ለሚ ሸው እያ ኣነ ሎም እኳ ኣብዚ ከሪአኩም ኣይዘለኹ ነይረ ግን ሓንቲ ነገር ከሪአኩም እየ ናይ ብሓቂ ልበይ ዝተንከፈትኒ ኣብዛ ኣርእስቲ ከለኹ ሕጂ ናብቲ ካልእ እንደ ክሰግር ግን ሓንቲ ቪድዮ ርያሲ where is that video man I know it's disturbing video እዩ ሕማቕ ኣይኮነን ግን ፅቡቕ እንድዩ ግን ከምዚ ዓይነት ኣብ ከምዚ ዓይነት ደረጃ ትመንሰይና ምውዳቑ ግን ፅቡቕ ኣይተሰማዕና ነጊብ መሰግ anyway ይቕረታ ክረኽባ ይከኣልኩ እንታ ቪድዮ ድሓን ምናልባት ድለይ ዋይለዮም ኣለኹ ቲምናተይ ኣብ ድሕረዋይ ክፋል ናይቲ ቪድዮ ሸር ክገብራ ብሓፈስያ ተስፋ ንገብር ነቲ መንእሰይ ሓደ መጻኢ ናይ ኤርትራ መጻኢ ሂወቱ ኣብኡ ክሃንፀሉ ዝኽእል ዘለዎ ትምህርቲ ዘለዎ ብቅዓት ነቢሩ ንዕዑ ንነብሱን ንስድርኡን ኮይኑ ፅቡቕ ሂወት ክመርሓሉ ዝኽእል ኦፖርቹኒቲ ከም ዝህልዎ እንድሕር ገይሮም that's gonna create a lot of good stuff ንመለስ ኣብታ ርስና እዚኦም ሃገርና እዚኦም ጎረቤትና ብዛዕባና ዝብልዎ ዘሎ ብፍላይ እዚ ናይ ባሕሪ ዝበሃል ዘሎ ድራማ መወዳእታ እኳ ዘይብሉ እስኪ ኣብ ዝስምዑ ለንቅነ ወላቶም ተጋሩ እዮም ተፈንዮም ዘሎ መስለኒ ኮይና ዓልና ኮይ ናቦና ኮይ ርስትና ኮይ መረበትና ኮይ ወይለከይ ኣስመራ ኤርፖርት ኮ ሃፀይ ዮሃንስ ኤርፖርት ይብናረ ኮን ለውሕ ዝለ ወይለከይ ካል መጻይ ሰርሕዎ ሻዕብያ ጫና ኣበይ ነይሩ
أو رزقنا أي نرسو كام سو نقرن كام سو طيب بحرق عدبنا كوي نعلنا كوي نبونا كوي بيان بهراوي تكم لما سكبرنو تجابي وسانينو የባህር በር ካገኘን በኋላ ቀስ ብለን ደርስበታለን የሚባል ጉዳይ አይደለም እያዘጋጀን እንቆያለን እናሰለጥናለን ትጥቆቻችንን እናዘጋጃለን የባህር በሩ በተገኘ ሰዓት ደግሞ ኃይላችንን እናሰፍራለን የራሳችንን ብሔራዊ ጥቅም እናስከብራለን ይሄን ማለት ነው እንችላለን ጀነራል ሰራዊታችን በሀገር ፍቅር ስሜቱ በመፈጸም አቅሙና በሁለንተ بحفشة انت يمزبل زلو زي أجندة ناي بحري كم تحوز جيروم يوم كم زي ودو ده يكونس كم زي كابتي أجندة ناتهم كابتي ناي propaganda سرح بفتشم كل زي بلو عين سرح جيروم يوم وسيدهم مزلو and they keep on pumping up روالو زار سزيا مالتيو أجي تا أجندة ناي بحري تبل دلا بكلمة من قدون جميرة الله هجي حنت كابتي جميرة تلوزلان بلوزلنا نجيركم يا أبزنا عفار قداي لالك بلوان ويحجروا من ديم هججن تا نا عفار أجندة كم زياتري وازلهم حنتي بسوشيال ميديا تزروا كأن يومالو بزيوم تري ومزلهم Ethiopia based anti-Eritrea regime Afar group holds conference in Samra renews a struggle. ስለዚህ ናይ ዓፋር ቃልሲ ኣብ ኢትዮጵያ ዘሎ ነቲ ኣብ ኤርትራ ዘሎ ስርዓት ንምእላይ ሓድሽ ተበግሶ ይወሲዱ ከም ዘሎ ወይ እውን ሓድሽ ቃልሲ ጀሚሩ ከም ዘሎ ኢና ኦኬ እንታይ ገብረ ይመስልኩም አንተቦ ዘራኹም ናይቶም መንእሰያት ክዛረብ ፀኒሄ ንኣየ ታርሲ እዛ ቪድዮ ሕጂ ሰይዶም ላይ ካብ ታርሲ ከይወፃ ከሎ እዛ ቪድዮ እዚያሲ ኣነ ምስ ረኣኽዎ ሰንቢለ ስትሪዎ ዘሎም ኣብ ካምፓላ ዝግበር ዘሎ መርዓይ ኣብ ኡጋንዳ ዝግበር ዘሎ መርዓይ أمين أبدأ جبز حتى كم زلنا يرون له جن I mean this is shocking man صبويو يمرعاهم اللهم روحوا زقام معكم لو ميدلي ونكو عبزب معكم كلهم ميدلي مرعا على قد اسم عرفنا هي ووتيجن كنت زمر هذا جزيسي أبي ترى ما رينا ينفلت إننا خمسي so كنا من تاي من سينا أبدأ جي تأكيبهم زلون زي مرعاتات زي بمولو نبي ترى كونوا لزغل من قدي كابت زلو accessibility مشتعد نقاط كابتو زلو نلعلي كنسرح يزقبها نير إذا سبب إذا سلمتاي هذا جزء انتهى له بيزنس أنا عايز رداني عميل سلمتاي ده مثلا عميل حماق ياي بهالني أنت بيزنس يا حماق أنت بيزنس يو عميل ليس أو أي خاطر ولا مر عميل حماق يزبل كتفش نتفعته زنك أنا تكالي زبال هذا هوتيل عماويل ده مسوا عماويل ده ناقص له زخونيم ده مسوا نزلون تيريلو كسير خاب بيزنس كوتي ده شاهيكم ده مالتي نسخايخا كم بيزنس ناتكا بلانكت عرزال لكامبر نتا عميل سلمتاي دي مسئل كاي تنقفوني خويا يتصرفوني خا كده ما زيا سبق يرير دانا بيزنس هذا دوكان نعماويل تصريفو سلمتاي دي مسو دناقور يوم قال زبل تقينو نسي كاب بيزنس كوت صنبر سوم هيكون سلازي تازغاللت نسخا كمي غير كانت عميل نبخا خمس مسك تكبر لك يا سلازي do we have a customer oriented government መንግስትና ኤርትራ እጅንታይ ክትሕዙ ላይ ደሊ ሃገራዊ ድሕነት ኣሎ ናይ ሃገራዊ ድሕነት መንግስት ኣሎ ሚኒስትር ምክልኻል ኣሎ ሚኒስትር ምክልኻል ናይ ኤርትራ ናብ ድሕነት ኣተኪሩ ኣሎ we get it እቲ ካለ ሚኒስትርታት ከነዚ ቢዝነስ ነዚ ንኣብነት ዝተዘቃለለ ኣብ ዓለምሲ ነዞም መንእሰያት እዚኣቶም ኣብ ዓዶም ክምርዓውሉ ዝኽእሉ መንገዲ ከመይ ጌርካ ክስራሓሉ ይኽእል ከመይ ጌርካ ኣግሬሲቭሊ ክስራሓሉ ምተኻለ እንታይ ክንገብር ንኽእል what can we improve كابتو زلون لعل نكونسي انتي كان عرنخل الكا ديبيتي ادلاي if you don't do that كم حدا هاجر نتيجه قربه لو هانجين فروتس بلوزي تحت زلو يزي زي غايو حزب غايو سلازي قال بنالبات كم فيكيشن ولا غربابتنا كوب كال هاجر كيدوم زمرعوا له يم يغيري صبو نجر مور لاجري وين كم توريست خوينو كم رعاوز دليلو سمنر دومينا ግን قال كابزياتهم سي ابعدكم رعاولو زخولو تخلو محلو نير ስለዚ we need to work on those things ነዚ ናራና ነዚ ነገር እዚ ከመይ ጌርና ናብ ዓድና ንገብሮ ኣለኹም ሰባት ትረኽቡኒ ነዚ ነገር እዚ ካብ ልብኹም ትደልይዎን ትሰርሑሉ ዘለኹም ግን ግለሰባት ስለ ዝኾንኩም ዓቕምኹም ድሩት ይርዳእኒ ከም መንግስቲ ደረጃ ክስራሓሉ የግና ነዝደሊ መንግስቲ ድማ ቀዳምነታቱ ምክልኻል ናይ ሃገር ቀዳምነት ናቱ ሃገር ምድሓንን ሃገር ምክልኻልን እቲ ሚኒስትርታት ካለ ግን ሚኒስትር ቱሪዝም how much resource abs ጉዳይ እዚ ኢንቨስት ይገብራሉ
ማለት ሰባት ኣለዎ ዝሰርሑ ኣብቲ ሚኒስትሪ ቱሪዝም so do you think about this plan ነዞም ሰባት እዚኣቶም ከምዚ ዓይነት ብፍላይ መርዓ ማለት ዓብ ናይ ቱሪዝም ቦታ እዩ ኣሽሓት ገንዘብ እያ መርዓ ኢንቨስት ዝኸውን ስለዚ ነዚ ንክትገብር ተኮይንካ እንታይ ክንገብር ንኽእል ከመይ ጌርና ከነመሓይሽ ንኽእል ከመይ ጌርና ነዚ ነገር እዚ ከነቃልሎ ንኽእል ከመይ ጌርና ነዞም ሰባት እዚኣቶም ንዓዲ ከም ዝመፁ ክንገብሮም ንኽእል ኢልና ዲቤት ክንገብር ክንክእል ኣለና ምናልባት ሎማ ኣይሰልጠናን እዩ ድሕሪ 2 ዓመት ክሰልጥ ይኽእል ይኸውን ኢደዚ ማተር ግን እዚ ሓደ ካብቲ ኣገዳሲ ዲቤት ክንገብረሉ ዝግባአና ወላ እውን ናተይ ሪኢቶ ኣነ ከም ዜጋ ሪኢቶ ዝብ ኣብ ፌስቲቫላት እዚ ነገራት እዚ ከም ሓደ ዓብዪ ኣጀንዳ ኮይኑ ክዝረበሉ ምመረፅኳ ኣነ ከም ኣጀንዳ ሲ እዚ ኣርሳት እዚ what can we improve እንታይ ክግበር ይኽእል እቲ መንእሰይ ንዓዲ ኸይዱ ዙርያ ጥራይ ዘይኮነስ ወላ መርዓ ድዩ ገለ ካልእ ኢቨንታት ናውጣው ገብር ድሮ ኣብዘን 2 ዓመት ዝሓለፈ ጥራይ ኣነ ዝፈልጦም ክልተ ሰባት ኣነ ዝፈልጦም ብቐረባ ማለት እዩ ካብዚ ኣነ ዘለኹ ሃገር ንኤርትራ ከይዶም ዝተመርዓው ይፈልጥ ኣለኹ እዚ ፅቡቅ ነገር እዩ ኣነ ዝፈልጦም ጥራይ ድብለኩም ብዙሓት ካልኦት ከምኦም ዝገበሩ ተረዲእኒ ኣለኹ ኣነ ዝፈልጦም ኣብዚ ከባቢ ኣብ ካልእ ግዜ ቅድሚ 5 ዓመት ብፍፁም ክሓትቦ ዘይክእል ዝነበርኩ ማለት እዩ I would never imagine እዞም ሰባት እዚኣቶም ኤርትራ ከይዶም ክምርዓው ስለዚ እቲ ለውጢ ጀሚሩ ኣሎ እቲ ለውጢ ጀሚሩ ስለ ዘሎ ነዚ ሞመንትም ከመይ ጌርና ንቆፅሎ ክብል ይደሊ ግን anyway ነዞም ሓደሽቲ መርዑት ርሑስ ጋማ ኪዳን ኣብርሃምን ሳራን ይግበረልኩም ኣብ ሕቑፋ ሓትሕት ከም ትበልዩ ይግበረልኩም ኢለ መሪቐሎም ኣለኹ ርሑስ ጋማ ደጊመ ክብል ይደሊ let's go back to the topic ኣነ ዛረበ ፀናኩ so ኣብዚ ተመሊስና ክንርኢ ከለና ኣብይ ኣሕመድ እዛ ናይ ዓፋር ትብል ኣጀንዳ ማራንዲ ዘፍዓላ ዘሎ ደም ስራችን ነው ቀይ ባህር ለኛ የግመል ውሃ ማጠጫ አይደለም ቀይ ባህር ለኛ ማንነታችን ነው ቀይ ባህር ግድ ነው አብዛኞቹ የእድገት ማማ ላይ የወጡት የባህር በር አላቸው ፖርት አላቸው ቀይ ባህር ሕጂ እቲ ኣብዚ ብዙሓት ኤርትራውያን እኮ እቶም ቀዳማይ ነገር እዚኣቶም ዓፋር ኤርትራውያን ምዃኖም how do we know ማለት ዓፋር ኢትዮጵያን ዓፋር እውን እኮ ኣኪባ ክገብር ይኽእል እዩ ስለዚ who knows I don't know እዚ ክትፈልጦ ይትኽእል ኢኻ ግን እዛ ኣጀንዳ ናይ ዓፋር ትብል ከምኡ ድማ እቲ ብርጌድ ሓመድ እውን ኣብ ድሕሪት ከሪአኩም ገለገለ ምንቅስቃሳት ይገብር ኣሎ ዝብል ሓበሬታ ርኢ ኣለኹ ኒውስ ኢትዮጵያ based anti-Eritrea political insurgent group holds public meeting in Samra calls for self-determination of Afar people look at this self-determination ማለት ነፍሱ ዝኻለ ርእሰ ውሳነ ዘለዎ ናይ ዓፋር ሃገር እዩ ዝደሊ ዘሎ ማለት እዩ ብካልእ ዘረርባ ካብ ኢትዮጵያ እውን ክፍለ ዝኽእል እቲ ኣብ ዓፋር ኣብ ኤርትራ ዘሎ ዓፋር ዚ ስምዖዚ እቲ ኣብ ኤርትራ ዘሎ ዓፋር ነቲ ደቡባዊ ቀይ ባሕርን ገለን ወሲዱ ናይ ነፍሱ ዝኽኣለ ሃገር ንክኸውን እሞ ሽዑ ምስ ኢትዮጵያ ንክሕወስ እዩ እቲ ኣጀንዳ ናቶም በርታ ኢሉ ዝኣቡ ክሕግዞም ንክገብር እዩ ተነፂሎም በይኖም ካልእ ሃገር ክኾኑ እንተኮይኖም እንታይ ኢሉ ክሕግዞም ስለዚ ናይ ኤርትራ ምፍርራስ ኣጀንዳ ኢና ንርኢ ዘለና ኤርትራ ንኸፍርስ እዩ ኣጀንዳ ዝሰርሕ ዘሎ ሰብዚ እዚ ኸ ብግልፂ እዩ the rest Afar democratic organizations ዝብልዎ ራሳዶ ዝብል ማለት እዩ an Ethiopian based political and insurgent group opposing Eritrea's ruling regime held a public conference in Samra Logia city the capital city of Afar region okay the Red Sea Afar People's General Conference organized with support from affiliated youth women and civic associations concluded with reviving its commitment to what it described as a political and military struggle against the People's Front of Democracy and Justice, PFDJ regime in Eritrea. The group vowed to continue its efforts until the rest of Afar people's right to self-determination, including the option of secession, is secured. ስለዚ ካብ ኤርትራ ተነፂሉ ነፍሱ ዝኻለ ሃገር ንክገብር ኣብ ኤርትራ ፍትሒ ዲሞክራሲ ወይ ገለ ንምምፃእ ዘይኮነ እዚ ተነፂሉ ነፍሱ ከም ሃገር ንክቆፅር እዩ forget this it's not going to happen again at least مفلاطو ጽቡቅ እዩ the event took place ስለዚ ኣቢ ንኤርትራ ከመቕሉን ዝደልዩ ዘሎ ሓይልታት ስፖንሰር ይገብር ከም ዘሎን ሆስት ይገብር ከም ዘሎን ብርጌድ ንሓመዱ ይሕግዝ ኣሎ ኦፊሳት ይብሎ መዕለም ቦታ ሂቦም ኣሎ ክንብል ከለና እሳቶም ሪጂም ቼንጅ ኣብ ኤርትራ መንግስቲ ቀይርና ሃገር ሓድሽ ስርዓት ክንተክልና ዝብሉ እዮም እዚኦም ክንታዮም ገለ ክፋል ናይ ኤርትራ ቆሪፆም ነፍሱ ዝኻለ ንኤርትራ ዝመቃቅል ፖሊስን ዘለዎም ድማ ይሕግዝ ኣሎ ስለዚ ክንምንታይ ኣንጻር ኤርትራ ኣንቲ ኤርትራ ኣጀንዳ ሒዙ ይገዩ ከም ዘሎ ንርኢ ኣለና ስለዚ ሕብእብእ ዘድልዮ ጉዳይ እውን ኣይኮነን እዚ አብይ አህመድ ኪሪያንም ያቺ ኢንሻናት አንሻና የምትባልንም ሂጃብ እየጠበጠቡ ሲያወጣቸው መልእክቱ የሚያስተላልፈው ለአረቦቹ ሌላ ለማንም አይደለም። የእነሱን እምነት ተከታይ ወይም የእነሱ ምናምን ያሉ ሴቶችን ኢምፓወር እያደረገ ነው አብይ አህመድ ኪሪያንም
እንታይ ትብል ዘላ ኣብዚ ድማ ኣብይ ኣሕመድ ኣብዚ እዋን እዚ መጀመርያ ኣብ ስልጣን ክመፅእ ከሎ እንታይ ገይሩ ዝክርዎ ዶ ኣቢ ከባቢ 50% ናይቲ ካቢነ ናቱ ብደቂ ኣንስትዮ ከም ዝመልኦን እዚ ድማ በቲ ናይ ወርልድ ባንክ IMF ካልኦት ማሕበረሰብ ዓለም ናይ ብሓቂ ዓብይ ትራንስፎርሜሽን ክገብር ዝኽእል በዓል ራእይ መራሒ መፅኡ ኣሎ ብምባል ኣወንታዊ ኣመለኻኽታ ብምግባር ብዙሕ ፅቡቅ ከም ዝረክብ ገይሮሞ ሕጂ ድማ በዘን ክልተ ሰለስተ ኣገደስቲ እስላም ደምፅእ ዘሎ ኬርያ ድያ ዋላ ተዓሻ ድበሃል ክልቲአን ንሳቶም እውን ነቶም ዓረብ ነቶም ስፖንሰር ዝገብርዎ ዘለው እስላማዊት ሃገር ምዃኑ ወይ እውን እስላም ኣብ ስልጣን የምፅእ ከም ዘሎ ንኸፍልጥ ንዓታቶም ኢሉ ዝጥቀመሉ ታክቲክ ምዃኑ ኣብይ ኣሕመድ ኩሉ ዓይነት ረሳሕ ፖለቲካ ክጥቀም ድሕር ክብል ዘይክእል መራሒ ምዃኑ ምፍላጥ የድሊ እጂ ናብቲ ኢንተርናሽናል ዜና ንስገር underway in Ukraine. So far, we understand at least 17 explosions in a matter of minutes. 17 explosions across the city, one of the largest cities in Ukraine tonight. According to officials there, most of the strikes are targeting a civilian area in Kharkiv. The attack coming as stunning new details are emerging about a phone call between President መቸም እዚ ኣርሲ እዚ ነዊሕ ካቨራ ይገበር ኮን ኣለኹ ግን ኣብ መንጎ ዶናልድ ትራምፕን ፑቲንን ዝነበረ ፍቅሪ ፈርከሽከሽ ናብ ምባል ከይዱ ናብ ካልእ ሓደገኛ ኩናት ክኸዱ ከም ዝኽእሉ ዘርኢ ኩነታት ንርኢ ኣለና ንሱ ድማ ንራሽያ ብዙሕ ምፍርራህን ተሃዲድን ገብር ነይሩ ዶናልድ ትራምፕ ፑቲን ግን ክሰምዖ ኣይደለየን ብርቱዕ ዝኾነ መጥቃዕቲ ኣብ ኩለን ከተማታት ናይ ዩክሬን ይገብር ስለ ዘሎ Donald Trump حدش حساب أنكي دولون تايت حساب سمعوا. President Trump and Zelensky. Now, it is the Financial Times that obtained much of this information, and they are reporting that Trump asked Zelensky on this call, this is what the FT says, Volodymyr, can you hit Moscow? Can you hit St. Petersburg too? The FT says, this is according to multiple people familiar with the call, sources who tell the FT that Zelensky then responded, absolutely, we can if you give us the weapons. Now, people briefed on the call. So, زتري ودلهم أبونغو دونالد ترامپ ناي يوكرين መራሒ ቮሎዲሚር ዘለንስኪ ዝተኻየደ ብቴሌፎን ዝተገበረ ዝበልዎ ብኤፍቲ ዝበሃል ፋይናንሻል ታይምስ ሪፖርት ዝኾነ ዝብልዎ ዘለው እዩ እንታይ ኢሉ ሓቲትዎ ዶናልድ ትራምፕ እዮም ዝብሉ ዘለው ንዘለንስኪ ማለት እዩ ቮሎዲሚር ሞስኮ ክትሃርማ ትኽእል ዶ ርእሲ ከተማ ናይ ራሽያ ማለት እዩ ከምኡ ድማ ካልአይቲ ዝዓበየት ከተማ ሴንት ፔተርስበርግ ትበሃል ክትሃርማ ትኽእል ዶ ኢሉ ሓቲትዎ ዘለንስኪ ድማ እንታይ ኢልዎ ኣብሶሉትሊ ኣፅዋር ተሂብካና ክንውልዖ ንኽእል ኢና ኢልዎ ኣሎ ስለዚ እዚ ማለት እንታይ ማለት እዩ ናብ ኒኩለራዊ ኩናት ናብ ሓደገኛ ኩናት ክኸደሉ ዝኽእል መንገዲ ማለት እዩ ሰብ ከም ንሪኦ ዘለና ዶናልድ ትራምፕ ቅድሚ ሕጂ እውን ኣብ 2024 ንፋንድሬይዘርስ ኣብ ዕፁብ ኣኼባ ከም ዝተዛረቦ ኣብ ዝሓለፈ እዋናት ወፂኡ ነይሩ ርእሲ ከተማ ናይ ራሽያ ብዓበይቲ ኣፅዋራት ገይሩ ክሓርብ መደብ ከም ዘለዎ ከምቲ ንቴሄራን ዝገበርዎ ከምኡ ዓይነት ስጉምቲ ኣብ ራሽያ ክወስድ ከም ዝኽእል ዘርኢ ኩነታት ከም ዘሎ እዩ ዝንገር ዘሎ እዚ ከዓ the highest level of escalation ይኸውን ዝኽእል በቲ ኮይኑ በቲ ኣይገብርዎን የሚልካ ክትዛረባ ይትኽእል ኢኻ ስለዚ the situation is getting very very hot ብሓቂ ኣዝዩ ከቢድን በዳሂን እናኾነ ይኸይድ ከም ዘሎ ኢና ንርኢ ዘለና ንቐፅል let's continue. People briefed on the call, which took place one day after Trump spoke to Putin, said that Trump spoke about, quote, making the Russians feel the pain. So with all of this, Trump, of course, was asked about this today. Here's what he's saying publicly. Should Zelensky target Moscow or deeper into Russia? No, he shouldn't target Moscow. All right, well, that's what he's saying publicly. Privately, of course, could be a different matter. Sources tell CNN that despite Trump's public comments, he has not ruled out giving Zelensky new offensive weapons that Ukraine has long requested and previously been denied, like joint air-to-surface standoff missiles. Now, those missiles, perhaps not the range for Moscow or St. Petersburg. ብሓፈሻ ዶናልድ ትራምፕ ብጋዜጠኛታት ተሓቲቱ ምስ ተበለ ሞስኮ ክሃርሚ የብሎም ብምባል ተዛሪቡ ኣብቲ ፕራይቬት ግን ከምኡ ኢሉ እዮም ዝብሉ ዘለው እዚ ማለት ድማ ንዩክሬን ሓድሽ ኣፅዋር ነደዊሕ ርሕቀት ኣበርቲዑ ክሃርም ዝኽእል ሚሳይላት ክህቦ ከም ዝኽእል እዮም ዝዛረቡ ዘለው ሲኤንኤን ኢልካ ቢቢሲ ኩላቶም ኩናት እዮም ዝደልዩ ዘለው ዩክሬን ራሽያ ፅቡቅ ጌራ ንክትሕምማ ተቃንዛ ናብ ዩክሬን ናብ ራሽያ ዝያዳ ተቃንዛ ከም ዝመፅእ ክገብርዎ ከም ዘለዎም ገለን እዮም ዝብሉ ዘለው እቲ ኩነታት ናበይ ገፁ ናብ ሓደጋ ገፁ ይደራርኽ ከም ዘሎ ኢና ንርኢ ዘለና ስለዚ ኣሜሪካ ንጉዳይ ናይ ራሽያ ብፍላይ ዶናልድ ትራምፕ ዳርጋ ብዝሓየለ መልክዕ ናብኡ ገፁ ክኸይድ ናብኡ ገፁ ኢዱ ክእቱ ብዓብዩ ድማ ናብቲ ኩነታት እቲ ብዝለዓለ ነቲ ኩናት ብዝበርትዐ ንክቕፅል ብዙሕ ኣበርክቶ ክገብር ከም ዝኽእል ኢና ንርኢ ዘለና ብግምጣሉ እተን ሃገራት ናይ ኣብዝኻቲ SCO ዝበሃል ካስምዑ ብዚ Cooperation Organization CEO Foreign Ministers meeting in Tianjin, China brought together key regional powers with significant bilateral and multilateral discussions among India, Russia, Iran, Pakistan and China.
The summit, hosted under China's 2024-2025 chairmanship, focused on regional security, economic cooperation and counter-terrorism against the backdrop of a complex global landscape. The foreign ministers, including India's Dr. S. Jaishankar, Russia's Sergei Lavrov, Iran's Saeed Abbas Araghchi, Pakistan's Mohammad Ishaq-Dar, and the 25th ከም ንሪኦ ዘለና እዚ ትሪእዎ ዘለኹም ድማ ሻንጋሃይ ኮኦፐሬሽን ኦርጋናይዜሽን ዝበሃል ኦርጋናይዜሽን ማለት እዩ ሚኒስትር ጉዳያት ወፃኢ ናቱ ኣብ ቻይና ተራኺቦም ዋዕላ ኣካይዶም ከም ዝነበሩን እዚ ዋዕላ እዚ ድማ ኣብ ሓደ ኣዝዩ ሰንሲቲቭ ዝኾነ ግዜ ይካየድ ብምህላው ብዙሕ ኣገዳስነት ዘለዎ እዩ ሓውሲ ወታደራዊ ዓይነት ናይ ፀጥታ ናይ ሴኪሪቲ ኮንፈረንስ ስለ ዝኾነ እዚ ብዙሓት ሃገራት ኣለዋ ኣብዚ ግን እቲ ሕቶ ሓበራዊ ዕላማን ሓበራዊ መርገፅን ወይ ከዓ ዩኒቲ ናቶም ኣብ መንጎም ዘሎ ሕብረት ክሳዕ ክንዱ ይኮነን ምክንያቱ ተገራጫዊ ኢንተረስት ዘለዎም ሃገራት እውን ስለ ንርኢ ዘለና ኣፈሻ ኣብዚ ብጀካ እተን ናይ ብሪክስ ሓያላት ሃገራት ዝበሃላ ብሙለን ኣለዋ ቻይና ኣላ ራሽያ ኣላ ህንድ ኣላ ፓኪስታን ኣለው ኢራን ኣለው ተኻልእ ድማ ኣብቲ ከባቢ ዘሎ ናይቲ ሰንትራል ኤሽያ ገለመለ እውን ኣለዉ ስለዚ እዚ ሻንጋሃይ ኮኦፐሬሽን ዝበሃል ኣገዳሲ ናይ ሴኪሪቲ ኮንፈረንስ እዩ ናይ ሴኪሪቲ ወይ እውን ናይ ፀጥታ ናይ ወታደራዊ ናይ ካልእን ዋዕላ እዩ ንሳቶም ተራኺቦም ብዙሕ ርክባት ይገብሩ ከም ዘለውን ኣብ መወዳእታ ድማ ኣብ ምስ ፕሬዚደንት ናይ ቻይና ፕሬዚደንት ሺ ከም ዝተራኸቡ ኢና ንርኢ ዘለና እዚ ዶናልድ ትራምፕ ብፍላይ ኣሜሪካ ነዞም ሃገራት እዚኣቶም ብዝተፈላለየ ብታሪፍ ተሃርሞም ስለ ዘላ ኣብ ሓደ ኣገዳሲ ዲል ገፁ ክኸይድ ከም ዝኽእል ወይ እውን እቲ ዘለዎም ሽርክነትን ምትሕባርን ክዓቢ ከም ዝኽእል እዮም ዝነግሩ ዘለዎ በት at the end of the day ሓደ ሓያል ዝኾነ መርገፂ ብሓደ ኮይኖም ክገብሩ ክእሉ እዮም ኢልካ ክትዛረብ ኣይትኽእልኒ ኢኻ ቢኮዝ ናቶም ኩላቶም ተገራጫዊ ዝኾነ ረብሓታት ስለ ዘለዎም ከምዚ ምዕራባዊ ዓለም ጥሙር ዝኾነ ሓበራዊ ዕላማን ሓበራዊ መትከልን ሒዞም ዝኸዱ ይኮኑ ዘለዉ ክሳብ ሕጂ እዚ ድማ ዋላ እኳ ፅቡቅ ዝኾነ ዩኒቲ ወይ እውን ፅቡቅ ዝኾነ ተስፋ ዝህብ ኩነታት ንሪእየሉ እንተለና ናብ ዓብ ነገር ክበፅሕ ይኽእል እዩ ነቲ ናይ ኣሜሪካ ሄጀመኒ ወይ እውን ዕብለላ ቻለንጅ ክገብሩ ይኽእል እዩ ኣብዚ ሕጂ ሓፂር ግዜ ኢልካ ክትዛረብ ኣይትኽእልኒ ኢኻ ምክንያቱ ህንድ ኣብኡ እንተላ ኦልሬዲ ህንዲ ንባዕሉ ድወጆ ክፃወት ዘሎ እዩ በቲ ምስ ኣሜሪካ ዝለዓለ ሽርክነት ክገብር ዝፍትን ዘሎ እዩ በዚ ድማ ምስ ራሽያን ቻይናን ድማ ክፃወት ዝፍትን ዘሎ እዩ ስለዚ ህንዲ ዘለዎ ኦርጋናይዜሽን ብሓደ ጥሙር ዝኾነ ኣንፃር ኣሜሪካ ይኹን ኤሮፓ ትርር ዝበለ ስጉምቲ ንክወዙ ከም ዘይፍቀድ ፍሉጥ እዩ ስለዚ ኣብዚ ብዛዕባ እዚ ዘሎ ስቃት እውን ተዛሪቡ ነይሩ ዝመራሒ ናይ Russia. The omission of the April 22nd Pahalgam attack, which killed 26 Indian tourists. Jaishankar conveyed greetings from President during a multipolar world through the SCO, Pardi Murmu, and Prime Minister Narendra Modi to Xi Jinping, underscoring India's role in fostering a multipolar world through the SCO. Russian Foreign Minister Sergei Lavrov, representing a key SCO founder, emphasized the organization's role in promoting a fair, multipolar world order. In bilateral talks with Pakistan's Ishaq-Dar, Lavrov discussed enhancing Russia-Pakistan cooperation in trade amidst its ongoing conflict in Ukraine and sanctions. Lavrov praised China's chairmanship and supported initiatives. Iranian Foreign Minister said, and Wang Yi, focusing on leverage the SCO to mitigate West. ብሓፈሻ ከም ንሪኦ ዘለና ቻይና ነዚ ዘሎ ኦፖርቹኒቲስ ናይ ኣዝያን ይኹን ናይ ከምዚ ኩሉ እናተጠቐመት ነቲ ናይ ኣሜሪካ ዘሎ ሓይሊ ካውንተር ንክትገብሮ ብዙሕ ስታቢሊቲ ናብቲ ቁጠባ ናይ ዓለምና ንምምፃእ ብዙሕ ትፅዕር ከም ዘላ ኢና ንርኢ ዘለና ራሽያ እውን ምስኡ ግን ዶናልድ ትራምፕ ለንቀነ ኣብ ልዕሊ ራሽያ እውን ዓብዪ እገዳ ክገብር ከም ዝኽእል እዩ ዝህድድ ዘሎ እዚኣቶም ከምዚ ኢሎም ቀፃሊ ሓደ ኣብ ናይ ብሪክስ ኣብ ብራዚል ቀኒዮም ሕጂ ድማ ናብ ቻይና ከይዶም ክራኸቡ ከለዉ እቶም ምዕራባውያን ዓለም ከንታይ ይገብሩ ኣለዉ እስከረዩ እዚ puppet and partner. Europe has been a lot of things for the US. In many ways, this relationship defined the second half of the 20th century. It created many of the institutions we still use. But now, that special relationship is at risk. Why? Thanks to Donald Trump. He's not a big fan of Europe. Whether it's on trade, defense, or technology, Trump feels that Europe is ripping America off. His solution? Impose tariffs on them. The US president has announced 30% tariffs on European goods, 30%. They will kick in on the 1st of August. Initially, the EU, the European Union, was planning to respond. سنتات تبدأ أمم أمريكا نيروبان ننوح سقطلة ناي عمتات سقطلة محزنة شركنة كم زلون أبزح ربحاتنا كلتيوم دما نزغلونا عالمنا يوني بولار وورلد كلتيوم سلة سسما معزقة برويو أبزح الجيجن دونالد ترامب بزح مشارقتي يقول محازوت زي قدسو كم مخانمة نتهم كربا محازوتنا أمريكا زنبورو حقراتون
ተነጽሎ እናገበረለንን ሓደጋ እናፈጠረን ይኸይድ ከም ዘሎ እዩ ዝንገር ውፅኢት ናቱ ድማ ንኤውሮጳ ክሳብ 30% ታሪፍ ክቦም ከም ዝኽእልን እቲ ታሪፍ ድማ ብዙሕ ሽግር ክፈጥረለን ከም ዝኽእል ብፍላይ ምክንያቱ 30% ኣብ መኻይን ይኹን ኣብ ዋይን ይኹን ኣብ ቺዝ ይኹን ኣብ ካልእ ነገር ጠቕላላ ነቲ ዕዳጋ ክቕይር ዝኽእል ስለ ዝኾነ ንኤውሮጳ ካብቲ ዘላቶ ሽግር ናብ ዝገደደ ክወዛ ዝኽእል ምዃኑ ኢና ንርኢ ዘለና ኤውሮጳ ድማ ሓደ ካብቲ ዓብ ዕዳጋ ናቶም ኣሜሪካ እዩ the US a total European Union were estimated ከባቢ 1 ትሪሊዮን ዝኣክል ዕዳጋ export to Europe ኣሜሪካ በብዝሕ ትሰድድ ግን ኤውሮጳ ዝያዳ ካብቲ ንግዲ ትኸስብ እዮም ዝብሉ ስለዚ ዶናልድ ትራምፕ ንኤውሮጳ ኣፀቢቑ ክሕምሞም ከም ዝኽእል እዩ ዝፍለጥ ዘሎ በቲ ኮይኑ በቲ ግን እዚ ታሪፍ ዝበሃል ዘሎ መዕለብ እንተዘይረኺቡ ምስ ኤውሮጳ ዘለዎ ዝምድና እውን ቁሩብ ክልዕልሕ ከም ዝኽእል ቁሩብ እየ ዝብለኩም ዘሎ ኤውሮጳ ሕብረት ንዶናልድ ትራምፕ ኮንፍሮንት ክገብሮ ዝኽእል ኣምፃሩ ጠጠው ኢሉ ሄይ ስለምንታይ ከምኡ ትገብር ኣለኻ ኢሉ ንረብሓ ናቱ ደው ክብል ዝኽእል ከም ዘይኮነ ኣብዚ እዋን እዚ ንፁር እናኾነ ዝመፅእ ዘሎ እዩ ስለዚ እቲ ሕቶ ኤውሮጳ ንረብሓ ናቱ ደው ኢሉ ንረብሓ ናቱ ከረጋግፅ ብዙሕ ነገር ክገብር ይኽእል ዶ ኣብ ትሕቲ መርሕነት ናይ ኡርሱላ ቫንደር ላይን I don't think so ምስ ኮይኖም ጥራዮም ከዳኽሩ ዝኽእሉ 30% plus there will be a huge impact on trade. It will be almost impossible to continue the trading as we are used in a transatlantic relationship. The problem is obvious. Europe is too dependent on the US. Washington makes up 20% of total European exports. So naturally the EU is worried. They would much rather sign a deal than pick a fight. But here's the problem. That's a short-term fix. In the long term, Brussels seems to be looking at a permanent solution. And what's that? What is a permanent solution to this problem? A divorce with America. Europe has long talked about de-risking from China. They could now de-risk from the US as well. French President Macron proposed this during his visit to London. If we compare our countries with the United States, but we will have as well to de-risk our two countries for the excessive dependencies on both the US and China. So what's the plan here? We'll discuss the defense strategy. እንታይ እዮም ዝብሉ ዘለዉ ኣብ መወዳእታ እቲ ኣሜሪካ እቲ ኤውሮጳ ዝበሃል ብዙሕ ዕድላት ነይርዎ እንድዩ ነገራት ንክቕይር ግን ሶፋር ዝድለ ከምቲ ዝድለ ለውጢ ይገበረን ንኤውሮጳ ድማ ዘለዎ ፀገማት እናግባኣሰ ከም ዝኸይድ ገይርዎ ስለዚ ኤውሮጳ ኣብዚ ሕጂ ምስ ዶናልድ ትራምፕ ንክበኣሱ ዓቕሚ የብሎምን ብቅዓት የብሎምን ወይ እውን ድልውነት እውን የብሎምን ኣብ ሎንግ ተርም ግን ንሕጂ ዝኾነ ተፀሚሞም ክገብሩ ክእሉ እዮም ኣብ ዝቕፅል ግን ከመይ ጌርና ንሕና ሪስክ ክንገብር ንኽእል ምስ ኣሜሪካ ዘለና ተፀጋዕነት ከመይ ጌርና ምስ ካልኦት ሃገራት ስትራቴጂካዊ ሽርክነት ብምግባር ካብ ኣሜሪካ ክንርሕቕ ንኽእል ዝብል ዲል እናጓሃረ ይኸይድ ከም ዘሎን ኣብ መወዳእታ ነዚ ክገብርዎ ይኽእሉ ዶ ኣይክእሉን ኦንሊ ጋድ ነውስ ብሓፈሻ ሓንቲ ኣርእስቲ ለንቀነ ኣብ ሶሻል ሚድያ ብብዝሕ ትዘውር ዘላ እዚ ትሪእዎ ዘለኹም ኣብ ታሕቲ ብሬኪንግ ኢጅፕት ዴይሊ CPEC ዝብል ኣውፂዎ ነይሩ ኢጅፕት and China ናይ ቻይና ናይ ግብፅን central banks decided to abandon the SWIFT system and move to trade in local currencies and the use of Chinese cross-border interbank system CIPS SIPS ባል እዚ ክንደይ ግዜ ተዛሪበልኩም እየ ግብፂ ምስ ቻይና ዘለዋ ንግዲ ጠቕላላ ነቲ ናይ ስዊፍት ዝበሃል ኤርትራ ተኣጊዳትሉ ዘላ ፕላትፎርም ንዶላርን ስዊፍትን ገዲፋ ምስ ቻይና ዝግበር ዘሎ ንግዲ ሙሉእ ብምሉእ ብምንታይ ክትገብሮ ወሲና ኣላ በቲ ናይ ቻይና ፕላትፎርም ብባጤራ ናቶም ንኣብነት ኣብ መንጎ ቻይናን ግብፅን ዘሎ ንግዲ ድሕሪኢኹሞ ቻይና እየ ሰርፕላስ ዘለዋ መብዛሕትኡ ግዜ ቻይና ምስ ኩለን ሃገራት ሰርፕላስ እዩ ዘለዋ እዚ እንታይ ማለት እዩ ክልቲኻ ምስ ነገድካ ቻይና እየ መብዛሕትኡ ግዜ መክሰብ ትትርፍ መክሰብ ስለ ዘለዋ ንግብፅ እንታይ ይደልዮም ዶላር ብኩሉ ንብረቶም ምስ ቻይና ዝነግድዎ ብባጤራ ናይ ቻይና ክነግዱ የዋፅኦም ስለምንታይ ኣብ መወዳእታ እቲ ናይ ቻይና ሸይጦሞ ዘለዉ ነቲ ገንዘብ ካብ ቻይና ብዙሕ ነገር ስለ ዝገዝኡ ፀገም ዝበሃል የብሎም ተረፍ ናይ ቻይና ባጤራ ባንኮም ዝቕመጥ የለን ንግብፂ ኸ ንቻይና ኸ ዝተረፍ ገንዘብ ብባጤሮም ስለ ዝወርድ ዘለካ ንዖም ፀገም ኣይፈጥረሎም ስለዚ እዚ ሓደ ካብቲ ነቲ ካብቲ ዘሎ ናይ ዓለምና ዩኒፖላር ወርልድ ወይ ከዓ ካብቲ ስዊፍት ሲስተም ኤርትራ ተኣጊዛትሉ ዘላ ይወፅእ ስለ ዘሎ ኤርትራ ድማ ምስ ግብፅን ምስ ቻይናን ንግዲ እንድሕር ኣለዋ ኮይኑ ነዚ ሲስተም ናይ ቻይና ትጥቀመሉ ክትህሉ ተስፋ ንገብር ኤርትራስ ግዴታ ዘለዋ ነዚ ሲስተም እዚ ክትጥቀመሉ ዘለዋ ግን ዋላ ትጥቀመሉ ትህሉ ያ ኤርትራ ግን ስለ ዘይሕበር it's very difficult to know what's going on እምበር እዚ ሕጂ ሓደ ካብቲ ተስፋ ዝበካ እዩ እዚ ፕሮፌሰር ኖርዌጃዊ ብዛዕባ ኤውሮፓ ኩሉ ግዜ ዲስፖይንት ዝኾነ እንታይ ይብላ ኣሎ America's effort to threaten countries into using its currencies, banks and payment systems are counterproductive. The world is diversifying away from an increasing overextended and
unpredictable America ስለዚህ ሃገራት ካብ ኣሜሪካ እናርሓቃ ይኸዳ ከም ዘለዋን ካልእ ኣማራጺታት እናድልያ ይኸዳ ከም ዘለዋን ዝነግር እዚ ኸ ጽቡቕ ተስፋ እዩ ምክንያቱ እዚ ሲስተም እዚ ክመጽእ ኤርትራ ባሪራ እንተሪልና well the thing is here now. Trading cards. Do you think that crypto and trading cards ever go together in some kind of digital way that we don't know about? It could. There's opportunities there. Give me a little more. We'll see what happens, but I don't know. Today, ድምጽ ሰላምታይ ከም ዝኾነ ሓደ CEO ይነሩ ለንከነ ብዙሕ ነገር ኢና ንርኢ ዘለና ዶናልድ ትራምፕ ኣነ ዝሰብ እዚ እንታይ ይገብር ኣሎ ተኸታተልዎ ኢለኩም እየ happy crypto week. The House will soon vote on a tremendous bill to make America the undisputed #1 leader in digital assets. Nobody does it better. The Genius Act is going to put our great nation light years ahead of China, Europe, and all others who are trying endlessly to catch up. But they just can't do it. ዝብላሎ ሓድሽ ቢል ሓድሽ ንጥፊ ዲጂታል አክት ዝበሃል ኣጋጣሚ ኣብ ኮንግረስ ክዕወት ኣይከኣለን that's why ቢትኮይን ናብ 123,000 ደይባ ነይራ እቲ ቢል ኣብቲ ኮንግረስ ስለዘይሰለጠ to some extent ክራሽ ገይራ ነይራ ተመሊሱ ድማ ሕጂ ንላዕሊ ገጹ ይኸይድ ከም ዘሎ ንርኢ ኣለና ብሓፈሻ guys these things are changing ብዙሕ ምዝራብን ብዙሕ ምግዝጓስን ዘድልየ ኣይኮነን ክሪፕቶ ዶናልድ ትራምፕ all in ኢሉ ዝኸይድ ዘሎ ንነፍሱ ንረብሑ ይኸይድ ስለ ዘሎ if you want to profit from this do what they are doing if you can beat them join them ስለዚ ስዕርካዮም ምሶም ኮንካ ክትረብሕ ኣለካ ስለ ዝኾነ እቶም ኣብ ክሪፕቶ ኢንቨስት ገብሩ ዘለዎም ኢንቨስት ብስምዒት ዘይኮነ ብርዴት ንእሽተይ ኢንቨስት እናገበርኩም ቀጻሊ ኺዱ እቶም ዘይገበርኩም ድማ I don't know what you're waiting for መቸም እቶም ዝገበርና ብዙሕ ለውጢ እንፅኢና ኢና እንድሕሪ ነቲ ፓርቲ ጆይን ክትገብሩ ደሊኹም ድማ you're welcome ብዝደለኹም መንገዲ ጆይን ግበሩ ክብለኩም ይደሊ ሕጂ ናብቲ ናይ ዞባና ክምለስ ትናንትና እስራኤል ኢራቅን ደበደበች አሜሪካም ለቀቁ እንደማያዋጣ አዩት ሲስፋየር አሉ ምንድነው እኛ ከለራችን ከነሱ ስለት ለምንድነው ሲስፋየር ያልተባለው የትግራይ ጦርነት 2 ዓመት ሙሉ በዚህ ልኩ እንደ ጥያቄ ለተወው እንደገና ፕሪቶሪያ መጣንና ምን ሆነ መሰላችሁ የፕሪቶሪያ የትግራይ ህዝብን እንዳይታደግ ትልቁ ሚና የተጫወተው ከባለቤቶቹ እጅ ስለተነጠቀ ነው ኣብ ትግራይ ዘሎ ድራማ ብፍላይቲ ትግራዋይ ዝበሃል ዘለዎ ናይ ፖለቲካዊ ሓሸውየ ደለ ምኾነ ነይሩ ኣብዚ እዋን እዚ ግን እቲ ናይ ትግራይ እቲ ሓደ ሓልዮት ናይ ትግራይ ዲዘንቀሳቅሶም ዘሎ ወይ ፀልእና ኤርትራ እዩ ገና ዘይነፀረትለይ ነጥብያ ማዕረቲ ንትግራይ ኢሉ ዝሰርሕ ዘሎ እቲ ምስ ዓቢ ዘሎ መብዛሕቲ ግዜ ካብ ንትግራይ ዝሓስቦ ኣንጻር ኤርትራ ዝሓስቦ ይበዝሕ ግን ኣብዚያ ሓንቲ ስታሊን ዝሃባ ምዛ ተሓሒዘ ክንሪያ ደልየ ዘለዎ እዚያ ስምለስ ያለው ሁኔታ ምን ሰው የሚገነዘበው አይመስልም እንዴ አማራ ክልል ስንት ሰው ከስንት ጋር እየተዋጋ ነው 4 እዝ አለ አማራ ክልል 4 እዝ የብርሃኑ በቀለ እዝ የመሐመድ ተሰማ እዝ የማን ባለው ይሄ አሰፋ ቸኮል እዝ 4 እዞች አሉ አንድ እዝ ስንት ኮር አለ 3 ኮር አለው 3 ኮር እያንዳንዱ ኮር ስንት ክፍለ ጦር አለው 3 ወይ 4 ክፍለ ጦር አለው ስንት ሰራዊት ነው አማራ ክልል እየተንጋጋ ያለው ሚሳኤል አይገርመኩምን ኣብዚ ምስፋኖ ንኽዋጋሲ 4 እዝ ሒዙ ኣትዩ ከም ዘሎ ኣብይ ኣሕመድ ዝነግር ዘሎ 4 እዝ እጅስ እዚ ኩሉ እናተኻየደ ከሎ እዚ ምዕራባዊ ዓለም ከንታይ ኢሉ ኣሎ ዝፕ መልሓሱ ሻንሬላ ገይሩ ዓፅዩ ትብ 4 ክፍለ ጦር ወይ ከዓ 4 እዝ ሰራዊት ናይ ኣብይ ኣሕመድ ኣብ ፋኖ ኣብ ክልል አምሓራ ኣትዩ ይዋጋ ኣሎ ይዝብል ዘሎ እንታይ ዓይነት ውጽኢት ከየምጽእ ኣሎ ያጣነው በሚሳኤል የምትጨርሰው ጦርነት ስላልሆነ ነው እንጂ ብትጨርሰው ጥሩ ነበር ትጨርሰው ነበር ግን አታደርገውም በሚሳኤል የሚያልቅ ጦርነት አይደለም ከተማ ልታወር በሚሳኤል አለኝ ቴክኖሎጂ አለኝ የምትለው መቃለን ደበድብሃለሁ እያልክ ነው ከተማ አወድመዋለሁ እያልክ ነው አማራ ክልል ይሄ ቋንቋ ተደግመው አማራ ክልል ጋር ይሄን ቋንቋ ተደግመው ሚሳኤል ቢኖርም አትተኩስም
እንደዚህ አይነት ቋንቋዎች የሚመጡ ትግራይ ጋር ነው። ቴክኖሎጂ አለ፣ ፖፑሌሽን አለ። በአንድ ጊዜ ምናምን እንደዚህ ድራማ መሰረት ትግራይ ላይ ሲመጣ ነው ደግሞ ዋው this is very deep ስታሊን ቤላ ገይሩ ኤክስፖዝ ገብሮ ነዚ ናይ ብልጽግና ረጂም ማለት እዩ እንታይ ዝብል እቲ ናይ ብልጽግና ናይ ኣብይ ኣሕመድ ስርዓት ናብ ትግራይ ክኸውን ከሎ ኩሉ ዓይነት ሓደገኛ ኣፅዋር ክጥቀም ከም ዝኽእል እቲ ኩሉ ተሕዲድ ናብ ኣምሓራ ተሕዲድ ኣይጥቀምን እዩ ኣፅዋር ኣለኒ ድሮናት ኣለኒ ከም ዘለና በለ ንፋኖ ኣይፍክርኒ እዩ ስለምንታይ ህዝቢ ኣምሓራ ብዙሕ ስለ ዝኾነ ናይ ብሓቂ ደንዳን ዝኾነ መራሒ ከም ዝኾነ ኢኻ ትርኢ በዚ ተርጀምሎ ደንዳን መራሒ ናብ ሶማልያ ድሮናት ኣለና ኣፅዋር ኣለኒ ክብል ኣይትሰምዖን ኢኻ ተርጀኽኒ ካልኦት ሓይልታት ድሕሪኡ ስለ ዘሎ ናብ ጅቡቲ ብፍፁም ወታደራዊ ምፍራሕ ይገብርኒ ናብ ኤርትራ ኸውን ከለኸ ኩሉ ግዜ ተሓዲድ ምስ ተጠቀመ እዩ ስለዚ እዞም ሰባት እዚኣቶም ናይ ብሓቂ ኣብ ዘገርም ደረጃ ዓይነት ተጋሩ ብፍላይ ሲ ክበርሃሎም እዩ ዝግባእ ንተጋሩ ብፍሉይ ንክድብስሶም እንታይ ብላሎ እጂ ኣፅዋር ኣለኒ ሚሳይላት ኣለኒ ድሮናት ኣለኒ ትብሎ ዘለኻ ከተማታት ከደ ዳርጋ ብኩሉ መንገዲ እዮም ዝምልስሉ ዘለዉ ነዚ ዝብሎ ዘሎ ዘረባ ኣብዚ እውን ሓደ ካብቶም ጀነራላት ናይቲ ትግራይ እንታይ ክገብር ከም ትደሊ ዘለኻ እኮ ትነግረና ኣለኻ ንሕና ግን ኣማራፂ ስለ ዘይብልና ኮንፍሮንት ክንገብረካ ጥራይና ክንገጥመካ ጥራይ እዩ ዘለና ምክንያቱ እንታይ እንተጌርና ኢኻ ትገጥፈና እውን ስለ ዘይንፈልጥ ናበሉ እዮም ዝምልስሉ ዘለዉ ይረኸብኳን ኣለኹ እታ ቪድዮ ግን ኣብ ካልእ ግዜ ከምፃልኩም እየ ዳርጋ ወላ ሓንቲ ኣማራፂ ዘይገጥፈሎም ዘሎ ኩሉ ዝከኣሎም ክምክትዎ ጥራይ እንተደይ ኮይኖም ካልእ ምርጫ ኣይገጥፈሎምን እዩ ዘሎ ግን እዚ ኩሉ እናሃለወ ንሳቶም ዝያዳ ናብ ሻዕብያ ዘተኮረ ኣብዚ ለት ጀነራል ዝተዛረቡ ኸማና ብስምዑ ኢልኩምን እግርኩምን መልሓስኩምን ኣርዲንኩም ኮፍ በሉ ዝበልናኩም ስምዑ ዝበልናኩም ግበሩ ተዳ ዘይኮይኑ ሓላፍነት ኣይንወስድን ንበሃል ኣለና እዚ እናሰምዓኻ ከመይ ጌርካ ስኽ ክበሃል መፃና እንዳተባሃልካ ኢድካን እግርኻን ኮርሚኻ ትፀንሕ ስለዚ እቲ መማረጢ ፈሪሕኻ መሬትካ ምርካብ ብኣርኪብካ ክትነብር ፈሪሕኻ ህዝብካ በቲንካ ክትነብር ፈሪሕኻ ላዕላውነትካ ጥሒስካ ክትነብር ብዝኾነ መንገዲ ኣእምሮ ትግራዋይ ኣይፈቅዶን ፈሪነ ወቅዋቃነ ድንጉጥነ ይሄን ያሉ እኮ እኔ አይደለም ያልኩ ጓደኞች ናቸው ትግራይ የሚያስፈራራበት አማራ ክልል ያለው ሁኔታ ምን ሰው የሚገነዘበው አይመስልም እንዴ አማራ ክልል ስንት ሰው ከስንት ጋር እየተዋጋ ነው 4 እዝ አለ አማራ ክልል 4 እዝ የብርሃኑ በትኾይነ በቲ እቲ ዘሎ ኩነታት ከምዚ ገይሮም ኤክስፖዝ ክገብርዎ ከለዉ እቲ ኣብ ኢትዮጵያ ዘሎ ዝተፈላለየ ሓይልታት ድከቱ ቀጽልዎ ከለዉ ንሳቶም ናበዮም ናብ ኤርትራ ይታውያት ኩሉ ግዜ ጦር አዛዦች ወታደሮቻቸውን እየጠሩ ካዘዝናችሁ የፈጸማችሁት በጣም ትንሹ ነው እያሉ ይቆጣቸዋል። እነ ሃኒባል እነ ጀነራል ሌተናንት ጀነራል ሃኒባል እነ ብርጋዴር ጀነራል ሲሞን ቁባይ እነ ሜጀር ጀነራል ሮመዳን ኦስማን እየጠሯቸው ሰራዊቱን እየጠሯቸው እናንተ የፈጸማችሁት ድርጊት እኛ ካዘዝናችሁ ያነሰ ነው የፈጸማችሁ። አይ አታ እንደ ሕሲ ወደይ ምኻን ምሕሳብ ዓብ ስራሕ ዝፈጥረልካ ኣብዚ ግዜ እዚ ኣብ ዘበነ ብልጽግና ስለዚ እንታይ ዝብል ዘሎ ጀነራላት ናይ ኤርትራ ሲነቶም ሰራዊት ሲ ካብቲ ንሕና ዝኣዘዝናኩም ፅንተት ወይ ሕማቕ ነገር ንታሕቲ ኢኹም ጌርኩም ይብልዎም ኣሎ ከላም ፋርቕ ነዚ ሰሚዖም ዝኣምንዎ ሰባት ምህላዎም ይኮ ነዚ እኮ ኣበይ ይዛረባ ናብ ዩቱብ ይዛረባ ከማን ኣይፈልጥን እየ ግን ነዚ ሰሚዖም ሼር ክገብርዎ ዝውዕሉ ስለዝርየ ኣንሰምዖ ዘለና ስለዚ ክሳዕ ክንደይ ራዕዳ ኣትይዎም ከም ዘሎን ኣብ ዘየድሊ ህውተታ ኣትዮም ከም ዘለው ክልተ ነገራት ከርእየኩም እየ ኣብቲ ህውተታ ከይወፃና በጣም ይገርምኛል። ጓንታዎቹ ስልካቸውን ተቀምጠዋል አሉ። እኔ አልሰማው መች አወኩላችሁ? ኤርገንዶ ተሰጣቸው አሉ። ከስማርትፎን ባንዴ ወደ ኤርገንዶ ሰማኝ። ኢሳያስ አፈወርቂ ባንሴል ፎን ዩዝ አሞንግ ሚሊተሪ ይሰራል አለ። ኖ ፎንሳል I don't know ካበዮም ድረኽቦ ሓበሬታ ፕሬዚደንት ሲያሲ ናይ ቴሌፎናት መንገድ ሰራዊት ናይ ኤርትራ ቴሌፎናቶም ከም ዝኣገዶም እዮም ዝብሉ ዘለዉ አሚን ናተይ ኣሳምሽን ሓሶት ምዃኑ ይሕስቡ ከም ዘለዉ ጥራይ ክወዞም ዝኽእል and ሓሶትካ ኣካል ናይቲ ስራሕ ስለ ዝኾነ ኣብዚኣቶም ብዙሕ ነገር ዘገርም ኣይኮነን ግን ብዛዕባ ኤርትራ ብዙሕ እንዲ ዝዛረብ ዘሎ ሓንቲ ግን ኣብ ኤርትራ ንዘለኹም ስምዕዎ ኣብዚ
ኤርትራን ዘሎ ኣብ ኢትዮጵያ ዘለኹም ኤርትራውያን እንታይ ጽበየኩም ከም ዘሎ ስምዑ ኣብዚ የተሰማራ የኤርትራ ስደተኛ ስትይዘው ምን ታደርገዋል? ወፉ የሚያዝበው በእግሩን ትንብዬ ፍርድ ቤት አቅርቤ አስፈርጄበት እስር ቤት ለካ ስደተኛ ነው። አይሆን ኦኬ ስደተኛውን የታባቱ በህገወጥ ወንጀል የተሰማራ ምናምን ነገር ታደርግና ይሄን ነገር ጠርዘህ ወደ ኤርትራ ትልቀዋለህ። ሰንታይ ይብሉ ለው ኣብዚ ምናልባት ሰሚዕኩም ተለኹም ኣብ ሕገ ካብ ሕጊ ወፃኢ ናይ ገንዘብ ዝውውር ብልዎ ኣለው ስደተኛታት ኣብ ከምዚ ዝተዋፈሩ ከም ዘለው ዝብል ዘረባ ኣብቲ ሚድያ ናቶም ይዘውር ኣሎ። ስለዚ ኤርትራዊ ዝረኽቦሲ ኤርትራዊ እኳ ኣብዚ ክስደድ ኣይግብኦን እዩ ግን ናብዚ ቦታ እዚ ስደድ ምህላው ከማን ብጣዕሚ ዘሕዝነና ኣነ ዋይ ኢዝ ዚስ ሃፐኒንግ ሕጂ ኤርትራዊ ፅሉል ስለ ዝኾነ ናብዚ ዝኸይድ ዝብል ኣሎ this is not right ኤርትራ has to create opportunity for those youth like ከምዚ ኢሉ ዕግርግር እናሃለወ ሕጂ ሰብ ይሰግር ኣሎ ገለ ይሰማዕ ኣለዎ I mean this is ናይ ብሓቂ ንክትሓስቦ ዘሸግረካ እዩ እዚኦም ሰባት እንታይ ይብላ ኣሎ ስምዕዎ ሕጂ እንታይ ይሓስበለዎም ከም ዘሎ ኣይገብርዎን እዮም ኢልካ ኸ ብፍጹም ክትግምት ኣይትኽእልን ኢኻ ግን ብኸመይ ኢካ ከተጥሕኖም ትኽእል መዓት ሽግር ከም ዘሎ እቲ ስደተኛ ኤርትራዊ ኣቡ መዓት ስለ ዘለው ብዙሕ ሽግር የጋጥሞ ከም ዘሎ ኢና ንሰምዕ ስለዚ ሓንቲ ካ ክነግረኩም ዘሊ እዞም ኣብ ደገ ዘለና ነቶም ኤርትራውያን ናብትን ዝኸዱ ዘሎ ክንፈርደሎም ሞራላዊ ብቅዓት የብልና ኣብ ኤርትራ ዘሎ ህዝቢ ስለምንታይ ትወፁ ኣለኹም ከማና ዘይትነኽሱ ክብሉ መሰል ኣሎ ኣብ ኤርትራ ዘሎ መንእሰይ ሓለፍቲ ዝኾነ ይኹን ዜጋ ኣብ ኤርትራ ዘሎ ነቲ ካብ ኤርትራ ትወፁ ዘሎ ክፈርዶን ክዛረበሉን ክኽዕቦን ኣንጻሩ ክዛረብን መሰል ኣለዎ ስለምንታይ ነታ ዘላ ኩነታት ይነብራ ስለ ዘሎ እዞም ደገ ዘለና ንዓይ ሓዊስካ ማለት እዩ ነዞም መንእሰያት ዝወፁ ዘሎ ክንዛረቦም ኣይንኽእልን ኢና this is also we have to come to realization ኣነ ይመክር እየ ኣይትውፁ ዝሓሸ ኣብ ኤርትራ ዕድል ኣብ ተስፋ ናይ ዕድል ስለ ዘለና ቅድሚ ሕጂ ምናልባት ኣይተዓመኩም ብሕጂ ግን እቲ ዕድላት ስለ ዘሎ ሓንሳብ ፅንሑ ኢለ እየ ዝመክራ ንኩሉ ግዜ ግን ኣብዚያ ዝሓን መስምዑ ለይ ብጣዕሚ ዝሓዝነኒ ነዚ ክሰምዕ ከለኹ ኦኬ ባለፈው ተደርጓል ይሄ አይነፋም አንድ ኤርትራ ህገወጥ የገንዘብ ዝውውር የተሰማራ የኤርትራ ዜጋ ስደተኛ ስትይዘው ምን ታደርገዋል? ገና ለገና ወደ ኤርትራ ልከዋለሁ ስትል ውይ ነው ሲሆን ሰዋ ነው የሚለው። ስለዚህ አድርግ ያልከው ሁሉ ያደርጋል። አንተ ብቻ ይኸውልህ ዝም ብላችሁ እናንተ ሀገር የሚሰራው እንደዚህ ነው። በቃ ስለላ ተቋም ምናምን ሀገር የሚመሩ ሰዎች የሚሰሩት እንደዚህ ነው። ኢትዮጵያ ውስጥ በህገወጥ የገንዘብ ዝውውር የተሰማራ ኤርትራዊ ካለ የኢትዮጵያ ብሔራዊ ደህንነት ቁጭ ብሎ ነው የሚያየው። ይወዳቸዋል። ብሔራዊ ደህንነት እንደ ቀላል ይወዳቸዋል። ሕጂ መጀመርያ ኣብ ክንዲ ብፅሑላትካ ኣይትመሓል እንዲህ ዝበሃል ኤርትራዊ ኣብ ኢትዮጵያ እናተቐመጠ ኣብ ዝውውር ናይ ገንዘብ ወይ እውን ናይ ፀሊም ዕዳጋ ናይ ገንዘብ ዝሳተፍ ኣሎ ኢለ ክዛረብ ከቢድ እንዲ ንዓይ ምክንያቱ ንነፍሲ ወከፍ ኤርትራዊ ዘሎ ስለ ዘይፈልጦ ኤርትራውያን ድማ ንክነብሩ ኢሎም ክገብርዎ ዝኽእሉ ነገራት ከም ዘሎ መጀመርያ እቶም ከምኡ ትገብሩ ዘለዎም እንታይ ይፅበየኩም ከም ዘሎ ንዓኹም ወሲድካ እስር ቤት ምእታው እኹል ኣይኮነን እዮም ዝብሉ ዘለዉ ንዓኹም ንኤርትራ ምጥራዝ እውን እኹል ኣይኮነን እዮም ዝብሉ ዘለዉ እንታይ ዳይ ካብኡ ዝኸፍእ ዝመፅእ ኣይዶን ነው እንታይ ክገብሩ ከም ዝኽእሉ ግን ክጠፍዓኩም ኣይክእልን እዩ ስለዚ እቶም ኣብኡ ዘለኹም ኣብ ከምዚ ዓይነት ኩነታት ትነጥፉ ትፈልጥዎም እንተለኩም ዋላ ነዛ ቪድዮ እዚኣ ስደዱሎም ኢኹም they will do some serious things ኣብ ልዕሊ ኤርትራውያን እንታይ ዓይነት ጭካነ ክፍፅሙ ከም ዝኽእሉ ድማ ንምግማቱ ከቢድ እንተኮይንኩም ምናልባት ታሪክ ኣየንበብኩምን መስለኒ ስለዚ በቲ ኮይኑ በቲ ናይ ብሓቂ ዘሕዝነኒ እየ ዝርኢ ዘለኹ ግን ሓደ ግዜ ድማ እቲ ኩነታት ከም ዘለዎ ጥራይካ ትቕበሎ ቢካዝ we cannot change this ነዚ ነገራት እዚ ክንቅይሮ ስለ ዘይንኽእል ከም ዘለዎ ጥራይና ክንቅበሎ ንኽእል ሕጂ ናብ ኔክስት ክሰግር እየ ፋይናንስ ምንጭ መን ነይሩ ፌደራል ኩላ ፌደራል ይስሕላ ዕጥቃ ፋይናንሳ ሎጂስቲካ ስለዚ ኩሉ እዩ እሱ እዩ ስለዚ እሱ ናይ ባዕሉ እቅድ እዩ ዘዳለው ክደሎ ደሞዝ ነይሩ ወዶ ሓራ መሬት ነበረ ሰራዊት ኣለዋ ክንደይ ለኣክል ሰራዊት ነይሩ ተፈቂድካለይ ወደረ በቃ ስፔሲፊካሊ ታሕቲ ሽሕ ክብለክሞ ያው ታሕቲ ሽሕ እውን ስለ ዝኾነ ከምቲ ገለገለዮም ፕሮፓጋንዳ 14,000 ገለ ሽሕ ዝብልዎ ዘይኮነ በርግጥ ሰብ ይኸይድ ይመፅእ መዓልታዊ ዝወፅእ እውን ኣሎ ዝኣትው እውን ኣሎ ያው ኣፍታ ናተይ ግንባር ግን
تحس في حساب حيل من أب تحتي قطع طرز نوركم مالتي ሓንቲ ነገር ይبሃል ነይሩ ትማሊ ዝረኸብክዎ ሓበሬታ ሳኸል ዕለልካ ኣብ ሓራ መሬት ዘሎ ኣመራርሓ ሓድሽ ኣወዳድባ ይገብር ኣሎ ብተጋዳላይ በርሀ ባራኺ ወድራያ ዝምራሕ እኒኦ ሓድሽ ኣወዳድባና ኳዳ ድማ ካብ ሓላፊነቱ ከም ዝለዓል ሓደ ሓበሬታታት ይወፁ ነይሩ እሱ ሰሚዑ ኮርዮ እዩ ናብ መቐለ መጽኡ ይብሉኻና ብትክክል ስልጣንካ ክትምንጠል ዲኻ ነርካ ማለት أنا زودا دبا زحدش زبال قريتا فطيرتك نيرون أنا قريتا ማለት ገና ካብ መጀመሪያ ካወደን ጥርኩ መስخل እዩ ናይታ ካይዳ ሽግር ዝለወለን ምክንያቱ እሳቶም ክመርሑኒ ይደል ወጣት ዝመርሖ ናይ ወጣት ኃይል ካንጽ ይትገዳይ ሓደው እሳቶም ግን ከማያ ከም ትሪድ ኣለኹም أبي أحمد كسع كندي تعوت اللون كم زلون كسع كندي متعوتي يروم كم زلون زوم تجاري خاطري كوي خادمات مهر أما وداتا تي game ناي تجارو is a very very sad reality أبي أحمد أوشت أماتيو بدأ موزنا خفلة حرام ريد ولا سجنت إيريلو أب كوتش وزي كله ديبيت تيوا مالو جكم تري ولا لون دارجا لنكنا I don't know كابتي فرامريد دبلوز نبرو زماتو سبات بزحات يوم زلو نساتهم ممتيوم سزاربوين عن رزالنا تي عبعدي نايتي اتوم عبيت زبهالو حضراهم بجاهم ابز كونتات زي يتكم ايتو قالنا بالويون ابن حت عندنا كوينات كيمصنا بالكا بزح لبواي زلو زغبر زخون عينت بروفوكيشن زخون عينت انكدو زخون عينت تبغسو كم إذا محتار تجري نايتما أزلوا تخلوا غير زوج تيكون وين فيدرال منجستي وين حفاري بوقف زجبر زخون عينت بروفوكيشن زخون عينت أنكدو زخون عينت تبغسو كالي حالي محضره سمين معراب مأخل زم محضر زل حيلي دو تقراي محضرن دو تقراي زل حيلي مبرق يخدن فيزيكالي تقراري سازل بهيره ناي هلون حدقا قط موازل العدية سمزيت تحيزنا عنتو دكتور جرمدين كتلعد كلها بهراو خحدت زبل سوري تساي عنوون مسقوت تغيره جن مستي تبسلطان زلون ناي حوحات وجله زغلص عينه تغلالص از مساسل مصيني ناي حيلتات مغوناصن مفطاطن مقرحانن بهراو كحدت ديو هذا ناشونال لويالتي تو ذا نيشن زبل ام ناشوناليزم وسان غداي كن منيو لويالتي تو ذا نيشن وي بهراو تاماننت مالتكم زمن بهراو تكال كهللو مالتي ناي حدا بهر زعابه بهراو تكال دما منغستي زعابه بهراو تكال منغستي بهراو منغستي من نادي نحوحات إذا سرحوا سرحتي انبي زبالو دي كحد بهر زبال زلو بهراو حدت فتسيمو زبال ويس اتناي نيشن تكال منغست زبال كيهلي بحفشة زي ديبيت اب تقراي زلو قلقل سبات تتصحفوا ليهم تي اب تقراي زلو open discussions ناي تقرا ناي بوليتيكا ديبيت سي بتعمي ايسحبك كاندو كميتريو كمو زي ملاو قلت بلونيهم انتي زربا الله مسيلكم حنت زربا كتفلتوا زلكم انت تناباق انت تدريت توسيدن انت زربا زقدفنا لهم يبلنا انت بالزربا الله من البت ارم واقيق انت لني زربا كنت تسبق انت تسبقه نتحقر كدحن خلدو ويتحطو سو انتي بدي رابط مجمريا تاريخما عرب تقراي كابانا وتشيلو دبوب تقراي مست معكلن مبراق تقراي ركب يبلو أما أكل زلو ومانجست دما ندبوب كخيدا يكل نمعراب كخيدا يكل سلازي تقراي سيريس هون تصقم عبد العلي دما بخلو منقدي حرقاي متخم زلو سلازي إذا زربازي إذا ديسكاشن سيزي إذا كمزة عينات رئيتوتات محاب يدحن يرو تزغون وزيت يمسن يرو تزغون تقراي أبزح شبوتها كتول المخالف أتزربا يكون الحما ويونت حساب محاب يكون الحما أتزقم من يونت فينيو ناي زرباز فطرو زلو نمنتا علامة غي فطرو له مالت ناي تقراي شقر قليل يكون زقبا تقراي حد النتاك تحل اللوا you don't need a debate ما debate اللي كان يقول
ሓድነት እንተለካ ጥራይካ ነዚ ሽግር ሕጂ ዝመፀካ ዘሎ ትወፅኦ ትግራይ ዝበሃል ዞባናትካ ወይ እውን እቲ ክልል ናትካ ትፈልጦ ተኮይንካ ብሙሉእካ ብሓደ ኮይንካ ኢኻ ንፀላኢኻ ንኣሊኻ ሽዑ ጉዳይካ ትገብር ኤርትራ እንትኾነ ብጉዳይ ናይ ኤርትራ ጥራይ ክንሓስብ ኣለና እቲ ውሽጥና ዘሎ ካልእ ቀሲልካ ክፍታሕ ዝኽእል ፀገማት ናይ ቁጠባ ክኾን ይኽእል ፀገማት ናይ መናብሮ ክኾን ይኽእል ግን ነዚ ፀገማትና ንክንፈትሕ መጀመርያ ነገራት ክቐለልና እንተንገብር ኣለና ሓድነትና ክንሕሉ ኣለና ዩኒቲ ስትሬንግዝ እዩ ሓድነት ኣለካ ሓይሊ ኣለካ ሓይሊ ንምንታይ ሽግራትካ ንክትፈትሕ ሃገርካ ንክትከላኸል ፀገማትካ ንክትሕዊ ህዝብካ ንክትረድእ ሓድነት ኣለካ እቲ ትኸዶ መንገዲ ይቐለልካ ኣብ ውሽጥካ እናተባልዓካ ናሓትትካ እናተመናጨትካ ንፀላኢኻ ኢኻ ትሰርሕ ዘለካ እምበር ነብስካ ይኩንካ ትሰርሕ ዘለካ ስለዚ ኣብዚ ዲስካሽንስ ብዙሕ ሓናፅሪቶታት ሰሚዕካ 2 ዓመት ገይሮም ኣለዉ ዲስከስ ክገብሩ ሪያሊቲ ግን ትግራይ ቅድሚ 2 ዓመት ብሓደ ተዋጊኦም ካብ ውግኦም ወፂኦም ነይሮም ድሕሪ 2 ዓመትን ገለን ሕጂ ድሕሪ ፕሪቶሪያ ዝበሃል ትግራይ ኣብ ክንደይ ተቆራሪሳ ኣላ ንርኢ ኣለና 1 year from now ትግራይ ኣብ ከመይ ኩነታት ክትህሉ ትኽእል ስለዚ ክንምንታይ ይዛረቡ ኣለዉ ፅቡቅ እዩ ካብኡ ክትመሃሮ ትኽእል ነገራት ኣሎ ግን at some point ዘረባ ኮይኑ ይሰርፍ ኣርጅኹም ኣለኹ ዘረባ ኪኑ ዘረባ ከይዱ ናብ ስጉምቲ ክሳብ ዘይከደ ኣብ መወዳእታ ናብ ሽግር ክወስደካ ይኽእል እዩ ስለዚ ዘረባ ኣብ ዘረባ ጥራይ ምእማን ኩል ኣይኮነን ኪኑ ክትከይድ ትክክል ኣለካ እዚ ንሪኦ ዘለና ፀገም ድማ I don't know who's gonna fix it I don't know ግን ኣብ ትግራይ ዘሎ ፀገም ሕጂ በዚ ገይረ ክውድእ ኩነ ዘለና ግን ብዝኾነ ይኹን መንገዲ ደጊመ እዛሮ ኣብ ሕድሕድና ትኮስ ጥይት ትሰሓልቃታ ፍጹም ክትህሉ የብላን ተጋሩ ክንኩነ ዘለና ተወሰነ ደረጃ ንእሽተይ ተንኪፈዮ እንድየ ህልው ኩነታት ፖለቲካ ትግራይ ሕዚ እውን ብጣዕሚ ኣብ ከቢድ ኩነታት ኢና ዘለና ቅድም እውን ገሊፀልክ እየ ትግራይ ሕዚ እውን ኣብ ናይ ህልውና ሓደጋ እያ ዘላ ኣብ ናይ ህልውና ሓደጋ ኣላ ክንብል ተለና እቲ መግለፂኡ እንታይ እዩ ሓደ መሬትና ተመንጢልና ኣለና ንልዕሊ 4 ዓመት ዝኸውን ግዜ ናይ ፍላይ ካብቶም መራኸቢ ከባቢታት ናይ ሰራዊት ኤርትራ ናይ ምስሓብ ኩነታት ኣሎ እዚ ሓደ ዓብዪ ምዕባለ ኮይኑ ምናልባት ድሓር ክገልፆ ኸውን እየ ካብዚ ወፃኢ ግን ቶም ተፈናቀልቲ ስቲል ዋላ ካብቲ ሰራዊት ኤርትራ ካብ ዝነበሮ ከባቢ ዋላ ካብቲ ዝለቀቁዎ እውን ክሳብ ሕዚ ስለ ዘይተመለሱ ሕዚ እውን ቶም ተፈናቀልቲ ካብዚ ከባቢ ተፈናቀሉ ኣብ ከቢድ ፀገም እዮም ዘለዉ ካሊእ ጻባ ህዝቢ ሓደ ህዝቢ እዩ ሓደ ቋንቋ ይዛረብ ሓው ህዝቢ እዩ እቲ ሽዑ ማለት መንግስቲ ኤርትራስ ቢካዝ ምስ ሕወሓት ፀገም ስለ ዝነበሮስ መፂኡ ህፃውንትን ደቂ ኣንስትዮ እንዶ ክቐትል ነይሩ ሞራላዊ ብቕዓት ነይሩ ወደ ከምኡ ክገብር ምስ ሕወሓት ከም ድላዩ ይኹን ምስቲ ናይ ፖለቲካ ፓርቲ ከም ድላዩ ይበኣስ ከም ድላዩ ዋጋ ግን ህፃውንቲ ቆልዑ ክሓርድ ነይርዎ ደቂ ኣንስትዮ ክድፍር ነይርዎ ካብ 125,000 ንላዕሊ ከምኡ ክገብር ነይርዎ ኢልካ ተኣምን ኣነ ወላ ሓንቲ ኤቪደንስ የብለኝ ብስራት ኣብዚ ሕጂቲ ቁፅሪ ክንደይ መይቶም ኣይሞቱን መንቀቲልዎም ኣይቀተልዎም ገለ ከምኡ ክልና እውን ክዛረብ ኣይኽእልን ግን እንታይ ክብለካ ድልየ ሲኤንኤን ኣለካኒ መቸም ትሪ እንዲኻ ሚድያ ሲኤንኤን ኣሎ ናይ ዓለም ዜናታት ኣሎ እሱ ጃስቲፋይ ገብሮ ይኽእልን እየ ናተይ እምነት የነግረካ ኣለሁ ምክንያቱ ኣነ ናይ ሲኤንኤን ካብ ዝኣምን ናይ ትግራይ ሚድያ ከማን ከኣምን ሕሸኒ ማለት ብናተይ እምነት ከምኡ እዩ እጂ ኣብኡ ተመርኪሰ ነዚ ህዝቢ እዚ ናብ ካልእ ክወስድ ዝኽእል ዘረባ ምዝራብ ፅቡቅ ኣይኮነን ግን ብዓብዪ እቲ ተፈጠረ ሽግር የድብለካ ንኣብነት ውግእ እንተተኸፊቱ ሲ ውግእ እዩ ሽኑስ ውግእ እዩ ሓቀይ ብስራት መድፈኛ ኮይንካ ሲ ግን ሲቪልያን እኮ ብጀነቫ ኮንቨንሽን ሲቪልያን ምርኮኛታት እኳ ክትቀጥል ኣይትኽእልን እኮ ናይ ጀነቫ ሕጊ እዩ ግን ዋላ ብናይ ስምዓኒ ዶ ብናይ ዩናይትድ ኔሽን ናይ ኮንቨንሽን ውዕል ኣሎ ሃገራት ኣብ 51 53 ዝፈርሞ ነዚ ኮንቨንሽን እዚ ቀንዲ ትሕልዎ ኣሜሪካ መስለኒ ብዝኾነ ኣብዚ ሕቶታት እዚ ብዙሕ ግዜ እንድዮም ዝጥቀምሉ ሶም ክሳብ ሕጂ ዝተጨበጠ ኤቪደንስ ኣይረኣናን ጭቡጥ ዝኾነ ኤቪደንስ ኤርትራ ጌራቶ ዳይ ጌረታን ክትብል ተኮይንካ መጀመርያ ጭቡጥ ዝኾነ ትሑዝ ዝኾነ ኤቪደንስ ወይ ጭብጥ እንተለካ እዩ እቲ ኮይኑ በቲ ክንዲ ብፅሑ ውላድካ ይመሓሉን ግን ኣነ ከም ዝመስለኒ ሰራዊት ናይ ኤርትራ ህዝቢ ትግራይ ቆልዓን ሰበይትን ንክሓርም ዝኾነ ይኹን ሪዝን የብሉን ምክንያት እውን የብሉን ከም ህዝቢ ድማ ንህዝቢ ትግራይ ኣጥፍዎም ወይ እውን ህዝቢ ትግራይ ህረሞም ኢሉ ዝተምሃረ መንእሰይ የብልና
ቆልዓ የብልና ዓብይ የብልና ኤርቲቭ እንትኾነውን ዘበኑ ሙሉእ ጭፍራ ወያነ ጃንዳ ወያነ ይዝብል ነይሩ እምበር ህዝቢ ወያነ ህዝቢ ትግራይ ፀላኢኻ እዩ ዝብል ዘረባ ሓንቲ ግዜ እውን ወፂኡ ኣይፈልጥን ስለዚ ኣገይ እታ ድራማ ኣብ ርእስኹም እያ ዘላ ሕጂ ሓንቲ ነገር ኣላ ኣብዚ ለንቀነ ግርን ኢላ ትኒ ዘላ ኣብዚ እስከ ስምዑለይ ሰብ እዚ ኣነ ብዙሕ ነገር ዘይበርሃለይ እንድዩ ዘሎ ኣብኡ እስኪ ኣብዚ መስምዕዎ ክልተ ቪድዮታት ክንገብር ኢና መጀመርያ በዚ ክንጅምር እሞ ከተሓዘልኩም የሽዑ ثورة برقيد نحمدو سرعات قدف نملاي بزكاي بقالس زحجزو لاعلواي تكال قوت أمريكا كم تقطره أفليتو أبي إثيوبيا وتهدراوي كم في مسيرة زركب سمايا وثورة برقيد نحمدو أبي إرترام سرعات قدف عليها ديمقراطية هاجر من مناز أبي زكاي دوزلو قالسي لعل بوليتيكا ودقف نمرقات موران جلوبال استراتيجيس مس زتبهله أنا زجر منسي مالت أبزي كريك زارب قلوتي من يخاطب له لوبيست مقصار كم هذا عبي achievement يم جيرومو أمين كل تشان إسرائيل كل تنوي إسرائيل سلسلة تجمير كان يركا حساب له مثل لوبيست كمان هنا بركة مالدي زغل جنزب زوج زنبرة أنا من تاينير مالتي بالعيل وم تون لوبيستس هجي بوليسنا أمريكا بزي تخطي لهم أبنجر لو تخجبري أمريكا كحساب زغلاء مثلا أبزس كان ملس حنت زربا سميع له أبدي أحزيو زوم سهر فرح النور سنة ترنياتها لمن قدي لمبرقين حملو وتعب مقدد اليوم نحنا نزراب سلسة أبنا يوم قوة سلسة جاء بس مراد له زوم إذا أسرو زوم مكاب إيربورت ريتش أو اليوم حالن بحالن بجبرو نزي يوم ركبات لهم شعود بالناس يكرتونكم برقين حملو سلطاني دي تركبن بر أبس مراد سلطان إذا تركب بر أبس مرات إذا أنت تفتح جوال. إذا فيديو متجم كريا يدلني أنت هلك خطريا بتي إذا زربا مالتيو بجينا عمدو أبي إرتراتيو سلطان سلدي تركب بر إرتراتيو لو زبلو معبلتي كم زبكا زتودي أنا غيركا بزح زرباينا نسمى زلنا كاو تبقى سمي مثلا نسكا نسمع يرحل مسمع نقول مسمع صبغي بزح كتسوى ترغبنا قرات له. زي كم مختلف ويمتون عندنا زدكم سوون يبان كجيم القلو لا زعما زينا معبد جوا تاكلكم كان ننكر زي جزار وزلو وداي سولا يكون وداي معبد جوا داي سوندو وداي أيكون كادي دايو سافي عمود زخمي لكم بخفي بن لو خنزارو لينا مالتي زي معبد جوا وداي ناي سولا يكون بخفوتيه دايو أنا زي قال خلي تلفنا نشوف نلاقي بالكم ناي جبال أقول ناي متى تي تساقط مثلكم بقابل أو ينسى يقولوا تينو كذا سبعة مالتي تي ركبوا السبزي سترة يكونن مش زرعه وحجة أبزي نساتهم على سينما حكى لو تنزل يفرق سوون منكم ما حبا سبوع حسابي قال سلطة لكن أحب جاء إلى عند الحمد لله عزيز يعزم عزيز يخاطب بحثي وسيسي كازي بعد يمكن بايزوي الناس ما كسمعكم إلى هذا بالعلم وان أو زحاتهم كسمعكم إذا كان دي مستوى مع عبد الجبل وسيو كابزي سيستم قوة يروه بلا تبقى سيو هذا لوجن أمين مش عليه وصلني معنا وعلى طبعا هذا ما تبغى يروه كذا أبوش تهجدف نزل مستراوي بجلن ما يروح إلى ماتان بتهلالينا رو مخالكم إيه اللي زلهم ضم سرعة تفتوهم كده مسكين أنا عليك قبل لهم أنا عليك قبل تلفي هذا أنا ما تلفي كيف قلاي معلتي مع البوليتيكا ميسرهم بحثي وسيسي كازي على نظام كوميتي داشو مالتي السبزي على هذا من كوريس أوكي ما سكاب وش تعدي على هذا من كوريس لا يبعد عفوا أقولكم بعدين وين حنجي بتنزيل خنزيرتي بخمين توديهم أو لو حزوا كان زغل أسلم تابعوا من كتاب مالتي حجي بتي فيديو سنة تزرق حزنابات قال لا يسلكم بتي فيديو تزرق حزنابات انتهت ولا تابعنا لا ولا تبل حمد قال إذا كان بقول مسافة متأسفة السبزي ولا لا خلي كله دينه بطني روي مالتي بطني روي السبزي مساعتهم حتى بزمن أب حد الزوينو تتحيجو أب دقيق خذوا مالتي بعلي ما نمكس اللي وزي زيادة عن الفرقان زوسري مانكي ندك خوص أي كلمة مانكي بسرنا كذا يحون زلوا
بعضيرو هم ناي بعلو عادي زوكا نقول لكن ساتم زوكا تازرو أو سيرفا ناي لوتي لوتو لهم كلوس ساتم زمركو لوتي أبي يرفع خمسو فترة تغييرو مالش إذا سبزعجي كمية يجمو سنة بابا لو 5 سنة بابا حزو عبيت حالتهم قبله well بزعق زيك حسننا سمعنا هذا لنا سبزي نزانا جرزي عقل حاسي خادي خاكبلو زاكل جبت سلا زي باللي as an information يبقى مع اللغو بزعب هذا قدايزي مع بلسي أبناء رجيم change أبوشت إيرترا مزز دفتنة ركبكم زنبورو بيو يلو زخص زلو سبزخا مچم أبزاز حلفة قنيات نسمع زلنا دراما مودات هيبلون so for now just أبزيات أرينا كنسمعينا توم كالوت زخونه يكون توساخي evidence زلوكم نسو سباتي ركوحي كلمله but ناتو guess يكون زغل حبريتا اللودو يبلون تفلتي بلينجن one thing is clear مز سبز السما ما حنتنت بالله معبل بقداي صمدو كم زي كونه تقداي ناتو زعج زخله زلو صمدو سلازي تقبله كم زي كونه بري اللي يلا بز قداي زي this has less to do with صمدو and there is a lot to do أبدح مجارجة كالت أجمع كم زين برمس منجستي سلازي نتاع صمدو تبل كم opportunity تتقيمو نتيجة برو كونتات أنت أرت منجستنا مخاط عشي بوزنا بري نصمدو كم حد أدلي تتقيمو اللي يزر زل لهم بر بزعبا صمدو تزخون زأكل مرداتان سنة موجود انت وهيبونيرو سلازي كال رجيم تشنج فتينهم كم زين بريو بلاي زخصص زلو سبزي ولتي نشتي نسمع يمو كالكا رياكت المعبل بزح نجار دي بعض زلو وانكيد كم زلوكم كبع اليمن ما نكون جميعا هذا بعضهم مازي أجي شعبي أكثر جم زيادهم كبعضهم كأسرهم يكونوا موسين مالتي كم زي كتلة يمانا قبل عبد أن جبت وتينا برا نبز عجي قال كابتي زي كون حسوت ناتو زبلو زلو يمانا قبل عبد كابوش تعدين خيوت غيرو مني رمز بزلو كمي سوسنا جزء ني دبوب السودان كيدو دبلوماسيا وركب غيرو خمسة نبران ذكرينا سلازات ليست نتانقش نيشت نجر حبريتال لودي يبلون قد بزح نجر اوفر سيل كقبل كم زفتن زلو سلمون سلميديا ون صبو غير اكسبوز غير ونيرو مني حبريتا يبا خمسة زلو نسبزي حنت فيديو غير نيرو كيتكم سمعوا بحكي أقعد داسيتيا تقرؤيتات زبال أنا شمال إليه بتعمي السيافو قدر أبتو جزء بتعمي السيافو قرؤيتات شنو لكاس فنجح مساجل هلو زال فنجح مساجلنا حويز بهانير ده حد أنا نجيرهم ناكو أبا نخا بحقو خاو أبو يقلفتي تقرأ يوم ميتو أمو خا قال لي وتقايرات مالي أكو خا قال لي ويو من ده أتريفوكا يلا أبوهان أكوتات كان حابتات كان أبتغرين هذا قبيرهم كويل لخانكو والدبات دباي بحال والدبات يزبان والدبات هاي مالتي يبصر والدبات مالت نهاجر ساكرفايس خاطر مالت بحاتر قوامكم ذيس خيركاس أي زي زي فتوى عد خيرو انتهي ينصف لأي بلا يبحال فنجع مسنقل anyway أنا كو وقح يبلن نيرو هذا بيس عليه يفلتي مع السيري اللي خنا زرقص نايت هجارو زرقص نيو يول نيريا سلازي حات معبل ناينا أيو أنا ون أقول حاوي له أقول معبل له معبل حاوي كميل له نبرة بسم كذي أب 5 درجة يودي قزله سلازي كا معبل ناينا أيو أنا كو وقح يبلن نيرو ما كمتنا تقرأ ميديا نقول نتي صراحة عندي زلو كنتات حدا بوزيتيف حدا بنيجاتيف نت كنتات كلا خوعيز وعلزلو أنصارنا ون قليل زرباي كونن زلو بس سمعوا مالت مالي أبخال زنوبر خطعمهم كله تزخر وزنوبر من قد خمدي يسعرهم مسفلت وزتملسو حجي أب سوشيال ميديا نتهز بخمم محاضرتون كم مرحتو خينهم كوكبو عبعلو خلو زفتر سمعيت I don't know why إذا أي جمجمنا له so I wish نايبة حكي نازم يدا كارف خطقبرو عند حد أخونكم guide خطقبرو تدري عند حد أخونكم نيشتي مور عمق أزلو مور أفلت أزلو مسبات نازم يدا تقلو سوي حيش تمالي أنت أرمنجستنان أنت أرهزبنان زخود زنوبرو حلنا خاخمان أفكر كان يحرر كات سمعه مخ أنا حدا عب سبعي قديم تجدلاي فيديو متسخة أفتي بك أزتحته تمالي سنكولان قلنا نتصرف زنبر أبتنا لو زرقيحو كوميلو خزارة بلوس اندعي تهزبس تسمع ولا ستري وتلو أب سوشيال ميديا كم زتات نقرات يحوي بقى بلوز ولع
كاب كمسات نجارات صراحة أنا حليفنا قبل عليو تمالي أبكال إذا نبرو خط عمام كله تزخر وزن نبر من قد خمدة يسعر مسفلت وزتم ملسو حجي متشم أبز قد عايزي بزع سب بزع عينة ريتاي زبزلو نسمع يوم تراي أتار استفحي في هذا له تاكس كفل تبعي الكاس عندرا نمت عندرا يزي قال فيديوهات كرئكم يا مؤرتان حواتي قدينا يقول السب قدينا حادث موغا ببزح قدي هاجر زغور لما قدي انتهلو حاجة خمت له إرتان حتى دمتي أهوك متي له حج مسلني نسمع يا فيديو مو كن قصينا خبزي بليز نسمع يا زي فهمت أنت هنا منجستي لو ما هم عملوا أو كلهم الأستاذ قالوا قصروا حجوا لك أنا يا 5 عامات بحجي إرترا والحين تنكفار كبابينا ولا بحيل ولا بصور ولا حد إلا الكونفيدنس إذا حوحت كاب إذا حتصير وان كاف السمع أنا أقول سمع أنه ترسل لنا أنا كان نقول لك أنا أبغى لين لكم والله قصونه فقال أيوتن بتسأنيهم مليشوها منجست جبري حكيتوا خير إذا قداينا يا مكان سوشيال ميديا everything is about it لحن كاوتسي لنا حن تسكم مخرخ نوسد كلهم سدات يلبس أو حدهم للو قال له خلش مرخي قالوا تخود سدات سنة طبابن كما يكايد الكلام سدات سنة طبابن عبيت رأسي خمسي حب مسرته سدات تشمو بين ديكشنر خندقين عند أمبر سدات تيل كار أنا حنتي صبوا نزي كونا دجار زمر كتشمي سدات تيل كاس طفات رحبت كابتي تولد كذا عب خلو كابتي منفس كا نفس كا أكل كا استند كله بوتا مرحب مالتي بعبيب سو بعبيب أرتيست خون كات حسب خلها بعزفه مالتي لازم تايك سر هي قاب حدا زي تفلتو محبرة خبرتها زي تفلتو عنقا انتايك سر هي رودي مثلا النسو هو سدت نسي تعبي تي نايس سبب بقصان زي ما قصان كاس ناي سيزونينو نزيا زربا كم تعلكم كله خسي بعلت بيتي تتكمل تقصلا حنتز ناي سيزونينو دراما زنبرة سنتاي بالني ريلو مسي دونالد ترامب سنزع عالم فنكل زي بلايونو توم تحت زنبرنا نلعل قمت أنا لعل زنبروخا تحتي تبل دراما نيراتوسي سدد ما اكزاكتلي نعايا تري فنكل يا بيلاتو نزهي وات جلسب ولا حنتي أدلات زي نبرو أبزم عبول العالم زي على تمرت وسيود أبز زبالة درجات هذا بس أتري كندي أبصبغ درجاتات بزح نجار كدم زخل زنا برجن كم تزدل بفلا عود السنة باب creativity قال ملا نجارات بزح سب كم استحسي زردانة بتغين بتي نسدات نعود تجلس تغكل على كم زي اللي ناري نازلنا نقوله سمعيون تسنى يسعبوا سلز بحال سمعنا لنا نايلو مارس أبز غدي لا يقبروا شير قبروا ريتوه من حسابكم قدفنا بالكم مزاد الفوقات فكمي أفكالي الرغبنا thank you dance.